ከምዚ እንዳበልኩ ኣብቲ ናይ ሎም መዓልቲ ፕሮግራምና ንምሕላፍ ሓድነት ንሓፍተይ ተረከብኒ። ኦኬ፣ የቐንየልና ነብሱ ሓውና። ርሑስ ኣውደ ዓመት ከዓ ደጊምና ደጋጊምና ንዓኻን ንሙሉኣት ቤተሰብካን፣ ከምኡ እውን ኣብ ሕድሪ ጀጋኑና ፓልቶክ ትከታተሉና ዘለኹም፣ ኣብ ፌስቡክ ሕድሪ ጀጋኑና፣ ኣብ ስኒትና.com፣ ኣብ AA ሜድያ፣ ርሑስ ኣውደ ዓመት ምስ ሙሉኣት ስድራ ቤትኩም። ንዓመታ ኣብ እታ ለምለም ሃገርኩም ኩሉና ከም ኤርትራውያን ነፍቅራ ሓቢርና ተሓቋቒፍና ከነብዕላ ብሓንሳብ ክቡር ትምኒት የመሓላልፍ። ኦኬ፣ ቅድሚ መደብና ምጅማርና ሓውና ወይ ዶክተር ክወግሓልና እዩ። ሓደ ሓደ ተትገብረለይ ሬድ ኦፍ ገብረልካ ክትፍትና እሞ ካብኡ ኣብ መደብና ክንሰጋገር ምእንታን። ምስ ሰምዓኒ እንድሕር ኣለኻ ኮንካ ዶክተር። በቃ ክደልየካ ኣብዚ ብሓርፊ። ኦኬ፣ ኣለኻ እያ። ማይክ ፈትና እሞ እኮ ኣብ መደብና ኦኬ። ሓድነትና፣ ሰላም ሓድነትና፣ ሰምዓክ ኣለኹ ሕጂ። ሕራይ፣ እታ ማይክ። ማይክሮፎን፣ ማይክሮፎን። እሺ፣ ሕራይ፣ ሕራይ። ግርም፣ ጽቡቕ ኣለኻ። ሓደርኩም በሎም እሞ፣ ኦኬ። ኣብ መደብና ክንከይድ ምእንታን። ከመይ ኣለኹም? ብመጀመርያ እንኳዕ ደሓን መጻኹም። እታ ማይክ ከመይ ኣለኹም? ምስ ዘሎ ኩነታት? ስማዕ ዶ ኣለኹ? እወ፣ ሕጂ ኣለኻ፣ ኣለኻ ሕጂ። እወ፣ እታ ማይክ ትቆራረጸካ ስለ ዘላ ሎክ ጌርካ ሕዚ። ከመይ ኣለኹም? ብመጀመርያ እንኳዕ ደሓን መጻኹም። ምስዚ ዘሎ ኩነታት ከመይ ኣለኹም? ኣብዚ ሕማቕ እዋን ናይ ለበዳ ሕማም ንህዝቢ ኣጨኒቑሉ ዘሎ፣ ምስዚ ኣርእስትና እውን ዝተሓሓዝ ጸቕጢ ወሲኹሉ ብዘሎ እዋን፣ ጥዕናኹም ምሉእ ክህሉ ንምነ። ዘድሊ ምክልኻል እንዳገበርኩም ድማ ጥዕናኹም ትሕልዉ ክትህልዉ ተስፋ ገብር። ኣብኡ ከለኹ ድማ ንኣመንቲ ክርስትያን ጽባሕ ፋሲካ ስለ ዝኾነ እንኳዕ ናብዚ ብጽሓና። ንዓመታ ብሰላም ብተስፋ ኣብ ዓድና ክነብዕሎ ድማ ተስፋ ገብር። ኦኬ፣ ቴንክ ዩ ዶክተር። ሕጂ ኢድካ እታ ማይክ ፈኒኻ ኢድካ ሓፍ ተብለልና መደብና ክንጅምር። ሓውና ጎተና እንድሕር ኣለኻ ኮንካ እታ ናይ መእተዊት ሙዚቃ ኩሉ ግዜ ሕድሪ ጀጋኑ መሰጋገሪ ንገብራ ስጋብ እቶም ክዳለዉ ዝግብኦም ዝዳለዉ ናባኻ Enter music menu is edit, type in text. ኦኬ፣ ጎተና ክቡር ሓውና ወዲእካ ዲኻ ኣብ መደብና ክንከይድ? ከየሰጋገርከና ወሪድካ እሞኒ፣ ዶክተር ጎተና እንድሕር ኣለኻ ኮንካ ኣውፅኣቶ ድያ? ጎተና ክቡር ሓው እንድሕር ኣለኻ ኮንካ? ኣለኹ፣ ኣለኹ፣ ኣነ ሰምዓክ ኣለኹ። ኣለኹ። ሕራይ ናባኻ መእተዊ ሰምዓክ ጌርካ ኣለኹ። መቐበሊ ግበረሉ እሞኒ ናባኻ መድረኽ ንክልቲኹም ኣውፅኣቶ ኣላ ሓንሳብ ጋሻና ሓንሳብ Enter. Leaving menu is edit, type in text. ሕራይ ኣለኹ ድየ? እወ፣ ሕጂ መፂኡ። እወ፣ ኣለኹም ክልቲኹም፣ ሕጂ ናባኹም መድረኽ ክልቲኹም። ሕራይ፣ ግርም፣ ግርም። እሞ፣ ኦኬ። ናይ ሎም መዓልቲ ጋሻና፣ መቸም ሎም መዓልቲ ድሮ በዓል ትንሳኤ ስለ ዝኾነ ኩልኹም ኣብ ሕድሪ ጀጋኑና ፓልቶክ፣ ኣብ ሕድሪ ጀጋኑና ፌስቡክ፣ ከምኡ እውን ኣብ ዩቱብ ላይቭ ትከታተልዎ ዘለኹም ነዚ ናይ ሎም መዓልቲ ፕሮግራምና። ሎሚ ኩሉ ግዜ ነዚ ህዝብና ዝሕግዝ ፕሮግራም ኢና ነቕርብ፣ ኩላና ከም ንፈልጦ። ናይ ሎም መዓልቲ ብርግጽ ከምቲ ኩሉ ግዜ ግን ከኣ መቐጸልታ ብፍልይ ዝበለ፣ እቲ ወሪድና ዘሎ ሰብኣዊ ጉድለታት፣ ፖለቲካዊ ጉድለታት፣ ሕጋዊ ጉድለታት በብግዚኡ ዝተፈላለዩ ኣጋይሽ እንዳምጻና ኣብዚ ገዛ ንመሃር ኢና፣ ክትዓት እውን ነካይድ ኢና። ብዙሕ ግዜ ነቲ ብሰንኪ እቲ ኣብ ሃገርና ወሪዱ ዘሎ ኩለንተናዊ ዓይነት ምግሃስ ሰብኣዊ መሰላት፣ ፖለቲካዊ ግህሰታት፣ ሕጋዊ ግህሰታት ኣብ ነፍሲ ወከፍ ዜጋ ወሪዱ ዘሎን ገና እውን ዝወርድ ዘሎን ናይ ነውፂ ሰብ፣ ናይ ስነ ኣእምራዊ ነውፅታት ግን ብዙሕ ግዜ ኣተኲርናሉ ኣይንፈልጥን። እዚ ምናልባት ምስቲ ዘለና ሕፅረት ናይ ኣጋይሽ ክኸውን ይኽእል። ከምኡ ዓይነት ሞያ ዘለዎም ንምርካብ ቀፃሊ ፃዕሪ ክንገብር ፀኒሕና። ኣብ ብዙሕ ግዜ ተዓወትናን። ሎሚ ግን እግዚኣብሔር ሓጊዝና፣ ኣያና ምሳና ኣሎ ማለት እዩ። ብዛዕባ እዚ ኩሉ ኣብ ልዕሊ ኤርትራዊ፣ ኣብ ንእሽተይ ይኹን ዓቢ፣ ኣብ ጓል ይኹን ወዲ፣ ብዘይ ጾታ ኣፈላላይ፣ ብዘይ ዕድመ ኣፈላላይ፣ ብዘይ ናይ ከበሳን ናይ ቆላን ኣፈላላይ፣ ከም ኤርትራውያን ኣብ ኩላህና ብሰንኪ እቲ ኣብ ሃገርና ዘሎ ምሕደራ ወሪድና ዘሎ ናይ ስነ ኣእምራዊ ነውፅታት ከመይ ይመስል? እንታይ ይመስል? እንታይ ዓይነት ነውፅታት እዩ ዝወርደና ዘሎ? ኣብ ከመይ ዓይነት ስነ ኣእምራዊ ፀገማት ኢና ንርከብ? ነዚ ንምፍዋሱ፣ ነዚ ንምምሕያሹ ኸ እንታይ ክንገብር ኣለና ኣብ ዝብል ኣርእስቲ ዘተኮረ ኣስተምህሮ ብኣያና ዶክተር ተስፋ ሚካኤል ገብረ ህይወት ክቐርበልና እዩ። ስለዚ ንዶክተር ተስፋ ሚካኤል ገብረ ህይወት ኣብ ማይክ ቅድሚ ምዕዳመይ፣ ከምቲ ኩሉ ግዜ ንገብሮ፣ ንኣጋይሽና በቲ ዝኸበረ ምቕባል ልምዲ ናይ ዝገዛና ስለ ዝኾነ፣ ሎሚ እውን ኩልኹም ኣብ ፌስቡክ፣ ኣብ ፓልቶክ፣ ኣብ ኩሉ ነዚ ፕሮግራም ትከታተልዎ ዘለኹም፣ ንኣያና እንቋዕ ደሓን መጻኻ ክትብሉለይ፣ ብኸምኡ ዓይነት ፍየር ክትቅበሉለይ ኣቐዲመ የብለኩም፣ ይሓተኩም፣ ብኽብሪ ይሓትት። ስለዚ ኩላህና እዚኣ ተጀሚራ ስጋዕ ትውድእ፣ እስኪ ብቐጻሊ ነያና እንቋዕ ደሓን መጻኻና ንበሎ ብኩሉ ዓይነት መግለጽታት። End of book. ኦኬ፣ ሓንሳብ። ኦኬ። ኦኬ፣ እንቋዕ ደሓን መጻኻ ደጊመ ኣነ እውን ክቡር ኣያና። ካብኡ ቀጺለ ብሽም ሕድሪ ጀጋኑና፣ ብሽም ኩሎም ምምሕዳር፣ ብሽም ኩሎም ኣድሚናት፣ ነቶም ኣመንቲ ክርስትና ዝኾንኩም ኤርትራውያን ብሙሉኣትኩም ነዚ ፕሮግራም ብቐጥታ ሕጂ ትሰምዕዎ ዘለኹምን ኣብ ቀጻሊ ብመንገዲ ዩቱብ ይኹን ብመንገዲ ኣሰና ቲቪ ንትከታተልዎ ኩልኻትኩም ኤርትራውያን እንቋዕ ናብዚ በዓል ትንሳኤ ኣብጽሓና ይብል። ብርግጽ እቲ ትንሳኤና ጽቡቕ ክኸውን እኳ እንተ ንኣምን እንተኾንና፣ ግን ቅድሚ ትንሳኤ ሞይተ ኣለኹ ኢሉ፣ ቅድሚ ትንሳኤ ተንሲኤ ኣለኹ ዝበለና፣ ኩሉ ግዜ በብዓመቱ ናይ ሞት ምንዮት ዝምነ ፕሬዚደንት ወይ መራሒ ሃገር እየ ዝብል ኣለና። ሎም እውን ኩሉ ኣብዚ ናይ ኮሮና ጥራይ ዘይኮነ በዓልና ክነኽብር እንዳተሸባሸብና ከለና፣ ሎም እውን ከምኡ ዓይነት መደናገሪ መልእኽቲ የሕሊፉ ከም ዘሎ ንኩላህና ኤርትራውያን ሎሚ ክንከታተሎ ርፊድና ኣለና። ብዝኾነ፣ እቲ በብዓመቱ ዝደልዮ ዘሎ ሞት ሓደ መዓልቲ ኣይተርፎን እዩ። ከም ዘይተርፎ ፈሊጥና ኸኣ፣ እንተኾነ ብሕጊ፣ ኣብ ትሕቲ ሕጊ ነቲ ሞት ዝደልዮ ዘሎ ክቀላጠፈሉ ንሕና እውን ንምነ በዚ ኣጋጣሚ እዚ። ከምኡ እንዳበልኩ ነዚ ናይ ሎም መዓልቲ ፕሮግራም ብወግዒ ንምኽፋት ማይክሮፎን ንኽቡር ጋሻና ነያና ዶክተር ተስፋ ሚካኤል ህይወት ከረክብ እየ። ብሩኽ ምጅማር፣ ብሩኽ ኣስተምህሮ፣ ብሩኽ ኣውደ ዓመት እንዳበልኩ መድረኽ ንኣያና ከረክብ እየ ማለት እዩ። ኣያና፣ ማይክሮፎን ናባኻ። ወላ ሕራይ፣ የቐንየለይ። እወ። ወተን ኣይስማዕ ኣለኹ? እወ፣ ይስማዕ ኣለኹ? ዶክተር፣ ያ፣ ነብስኻ ከተላልየና ኢኻ። ነብስኻ ብምልላይ ክትጅምር ኢኻ። ዶክተር ተስፋ ሚካኤል ገብረ ህይወት መን እዩ? እንታይ ይሰርሕ? ትምህርቱ፣ ደረጃ ፍልጠቱ፣ ሞይ እንታይ ይመስል? እዚ ኩሉ ከተላልየና ኢኻ። ብኡ ጌርካ ናብቲ ናይ ሎም መዓልቲ ኣቲኻና ዘለኻ፣ ቀሪብካና ዘለኻ ኣስተምህሮ ናብኡ ክተሰጋግረና ኢኻ ማለት እዩ። የቐንየለይ። ብምስጋና ክጅምር ደልየ ነይረ። ከመስግን እኽእል ድየ? ከም ድላይካ፣ መድረኽ ናባኻ እዩ። መድረኽ ናባኻ። ከመስግን እኽእል ድየ? ብምስጋና ክጅምር። ሕራይ እምበኣር፣ ምምስጋን ሓደ ካብቲ መርኣያ ጽቡቕ ባህልና ስለ ዝኾነ፣ ብምስጋና ክጅምር። ኣመሓደርቲ መደብ ጀጋኑ፣ መደብ ሕድሪ ጀጋኑና፣ ነዚ ኣገዳስን እዋናውን ሰሚናር ከካይድ ስለ ዝዓደሙኒ ምስጋና የቕርብ። ኣብ እዋን ኮቪድ 19 ይካየድ ስለ ዘሎ እዚ ሰሚናርና ብዛዕባ ጸቕጢ እዩ ከም ዝተባህለ፣ ነዚ ርእስትና ዝያዳ ኣገዳሲ ይገብሮ። ምኽንያቱ ኣብ ርእሲ እቲ ዘለና ጸቕጢ ተወሳኺ ጸቕጢ እውን ወሪዱና ስለ ዘሎ ማለት እዩ። ሽም ይመርሕ ጥዋፍ የብርህ ከም ዝበሃል፣ ሕድሪ ጀጋኑና ናብ ቀጻሊ ወለዶ ክመሓለፍ ተካይድዎ ዘለኹም ቃልሲ ዓወት እምነየልኩም። ብሓቂ ጀጋኑና ከምዚ ንኽንነብር ኣይኮነን ተሰዊኦምልና። ብሓቂ ሕድሪ ጀጋኑና ከምቲ ግቡኡን መስርዑን ሒዙ ናብ ደቅናን ናብ መጻኢ ወለዶናን ክመሓላለፍ ድማ ዘየቋርጽ ምንዮተይ እዩ። ንሕና ከም ህዝቢ ብዙሕ ጸቕጢ ይወርደና ኣሎ። ዘሕዝን ድማ ከም ንቡር ዳርጋ ንወስዶ ኣሎና። ነቲ ዘይንቡር ጸቕጢ፣ ዘይንቡር ከም ንቡር ብጸቕጢ ንኽንነብር ከም ዝተፈጠርና ጌርና ንወስዶ ኣለና። እዚ ክንጥንቀቐሉ ኣለና። ብቐጻሊ እውን ኣብቲ ኣስተምህሮና ክመጽእ እዩ እዚ ለበዋታት እዚ፣ ኣስተምህሮታት እዚ። ማሕበራዊ ጸጋ ኣለና ንሕና ብሓቂ ንኾርዓሉ። ምናልባት እዞም ደቅና፣ እዞም መንእሰያትና ዕድል ኣይገበሩን። ማሕበራዊ ጸጋና፣ እቲ ሶሻል ካፒታል ንብሎ ናህና፣ ኣብ ባንክ ዘይኮነ ኣብ ነፍሲ ወከፍና ዘሎ እቲ ካፒታል፣ እቲ ጸጋና ብኡ ክንጥቀመሉ ኣለና። ንጥቀመሉ እዋን ከዓ ሕጂ እዩ። ስነ ኣእምራዊ ጥዕናና ንኽንሕሉ ዘኽእለና ሓደ ንሱ እዩ፣ እቲ ማሕበራዊ ጸጋና፣ እቲ ምፍቕቓር፣ ምትሕቑቋፍ፣ ኣጆኻ ኣጆኻ ምበሃል፣ ምትሕልላይ፣ ሓውኻ ሓብትኻ ክነብዕ ከላ ክነብዑ ከለዉ ምስኦም ምንባዕ፣ እዚ ሓደ ካብቲ ማሕበራዊ ጸጋና እዩ። ከነበራብሮን ክንጥቀመሉን ንጥዕና መንእሰያትናን ንህዝብናን ክንጥቀመሉ ይግባእ። እምበኣር ናብ ሌላ ክኣቱ፣ ኣነ እቲ ሌላ ቁሩብ ክነውሓና ስለ ዝኽእል፣ ብዙሕ ተመክሮታትን ብዙሕ ገለን ስለ ዘሎ፣ ሕጽር ሕጽር ኣቢለ ከቕርቦ እየ። ስመይ ተስፋ ሚካኤል ገብረ ህይወት ይበሃል። ኣብ ኤርትራ እምበይቶ ዝበሃል ዓዲ ተወሊደ። ናብ መባእታ ትምህርተይ ኣብቲ ከባቢ ዝርከብ ቤት ትምህርቲ ተማሂረ፣ ከም ኩሉ ኤርትራዊ። ናይ ማእከላይን ካልኣይን ደረጃ ትምህርተይ ድማ ኣብ ደቀምሓረን ኣብ ኣስመራን፣ እዚ ሕጂ ቀይሕ ባሕሪ ዝበሃል፣ ቀደም ብግዜና ቀሃስ ዝበሃል ዝነበረ፣ ኣብኡ ተማሂረ። ካብኡ ኣብ ኣስመራ ቤት ትምህርቲ ነርስ ን4 ዓመት ተማሂረ። ድሕሪ ሓጺር ኣብ ስራሕ ዓለም ድማ ናይ ትምህርቲ ዕድል ረኺበ ንኣሜሪካ ከይደ። ኣብ ኢንዲያና ዩኒቨርሲቲ ዝበሃል እቲ ናይ መጀመርያ ዲግሪ፣ እቲ ባቸለር ዲግሪ ዝበሃል፣ ባቸለር ኦፍ ሳይንስ ዲግሪ ወዲኤ። ብድሕሪኡ ንዓዲ ተመሊሰ። ምናልባት ነዞም መንእሰያትና ወይ ነዚ በዚ ሎሚ እዋን ኮንካ ክትሪኦ ከለኻ እቲ ንዓዲ ምምላስ ይገርመኩም ይኸውን። ግን ኤርትራውያን ዓድና ከም ንፈቱ፣ ዋላ ብትምህርቲ ወፂእና ፈቖዶ ዓዲ ሃገር እውን ትምህርትና ጭርሽ ኣቢልና ኣብ ሰሙን፣ ኣብ ክልተ ሰሙን ተመሊሰ ተበልኩኹም ምናልባት ይገርመኩም ይኸውን። ግዜ ክንደይ ተቐይሩ ከም ዘሎ፣ ግዜ ክንደይ ከፊኡ ከም ዘሎ ድማ የብርሆ እዚ። ብድሕሪኡ ተመሊሰ እምበኣር ኣብ ኢትዮጵያ ከም ሓላፊ ናይ ሓደ ናይ ጥዕና ረዳት መሰልጠኒ፣ እዞም ሄልት ኣሲስታንት ዝበሃሉ፣ ኣብኡ ሰሪሐ፣ ኣብ ኢትዮጵያ ማለት እዩ። ሽዑ ባይ ዘ ወይ ኣብ ትሕቲ ኢትዮጵያ ኢና ነርና፣ ከም ሃገር ኣይኮናን። ኩሉ ብኢትዮጵያ እዩ ዝመሓደር ነይሩ። ደሓር ድማ ኣብ ኤርትራ ኣብቲ ቤት ትምህርቲ ሰሪሐ። ካብቲ ዘይርሳዕ ሞያን ዘይርሳዕ ትምህርቲ ነዚ ሕጂ በፂሐ ዘለኹ መሰረት ዝሃበኒ ድማ እዚ እዩ ነይሩ ማለት እዩ። ቀፂለ ናብ ስደት ኣምሪሐ። ካብኡ ድሕሪ ሓፂር እዋን እውን ብትምህርቲ ንዓዲ እንግሊዝ ኣብ ሊቨርፑል ዩኒቨርሲቲ እዚ ማስተር ኦፍ ፓብሊክ ሄልት ዝበሃል ተመሪቐ። ብድሕሪ እዚ ባሕሬን ኣብዚ ሚድል ኢስት ከይደ ብስራሕ ኣብ ሓደ ኮሌጅ ኦፍ ሄልት ሳይንስ ዝበሃል ከም መጀመርያ ከም ሌክቸረር፣ ከም መምህር ኮይነ፣ ደሓር እውን ንውሕ ዝበለ ዓመታት ከም ሓደ ሓላፊ ናይ ሓደ ዲፓርትመንት ኮይነ ሰሪሐ ማለት እዩ። ካብኡ ትምህርተይ ብምቕፃል ሕጂ እውን ንዓዲ እንግሊዝ ናብ ዩኒቨርሲቲ ኦፍ ሳውትሃምፕተን ዝበሃል ናይ ዶክትሬት ዲግሪ ብፓብሊክ ሄልት ቀፂለ ወዲኤ ማለት እዩ። ቀፂለ እቲ ዝበዝሐ ዳርጋ ን20 ዓመት ኣቢሉ ዝሰራሕኩሉ ኣብ ጀኔቫ ኣብ ስዊዘርላንድ ማለት እዩ። ካብዚ ኣጋጣሚ ካብዚ ካናዳ ኣብቲ ግዜ ናፅነት ኣቢለ መፂአ ስለ ዝነበርኩ ብስራሕ ኣጋጣሚ ትምህርተይ ምስ ወዳእኹ ጀኔቫ ከይደ ኣብ ሓደ ኣህጉራዊ ናይ ጥዕና ድርጅት ከም ኣማኻርን ናይ ሓያሎ ፕሮግራማት ሓላፍን ኮይነ ሰሪሐ። ሓደ ካብቲ ሓላፍነተይ ድማ እዚ ናይ ስነ ኣእምሮ፣ እዚ ሜንታል ሄልት ንብሎ ብዓለም ደረጃ ማለት እዩ ነይሩ። ምስዚ ስራሐይ ዝተተሓሓዘ ድማ ገለ 70 ሃገራት ዝኾና ክበጽሕ ክኢለ ማለት እዩ፣ ብዝተፈላለየ መደባት ነዚ ናይ ጥዕና ዝምልከት። ስለዚ ሕጽር ኣቢለ እቲ ናተይ ሌላ ወይ እቲ ናተይ ትምህርትን ናተይ ተመክሮን ነዚ ይመስል። ብምቕጻል እምበኣር ከም ዝተባህለ ናይ ሎሚ ኣስተምህሮና ስነ ኣእምሮኣዊ ጸቕጥን ኣተኣላልይኡን እዩ ዝብል። ሕጂ መጀመርያ እቲ ስነ ኣእምሮኣዊ ጸቕጢ ዝብል ክንሪኦ ኢና። ስነ ኣእምሮኣዊ ጸቕጢ እንታይ ማለት እዩ? እንታይ የምጽኦ? ክንደይ ዓይነት ጸቕጥታት ኣሎ? ሳዕቤኑ እንታይ እዩ? ጉድኣቱ እንታይ እዩ ብኣካላትና? ብኸመይ ከ ንከላኸሎ? ብዓቢኡ ግን ብኸመይ ንኣልዮ ዝብል ኣርእስቲ ኣተኲረ ኣስተምህሮይ ክቕጽል እየ። ኣገባብ ኣስተምህሮና ከምዚ ዝስዕብ ክኸውን እዩ። መጀመርያ ነቲ ኣርእስቲ ብመልክዕ ኣስተምህሮ ከነቕርቦ ኢና። ጽን ኢልኩም ስለ ትሰምዑኒ ድማ እመስግን። ብዛዕባ ስነ ኣእምሮ ጸቕጢ ርእይቶን ሕቶን ክህልወና ናይ ግድን እዩ። እዚ ኣብ ኩልና ኣብ ስድራና ዘጓንፈና፣ ኣባና ዘጓንፈና ስለ ዝኾነ ርእይቶ ክህልወና ናይ ግድን እዩ። ስለዚ ናይ ሕቶን መልስን ግዜ ክህልወና እዩ። ኣብዚ ጌጋ ርእይቶ ወይ ጌጋ ሕቶ ዝበሃል የለን። ከም ዝበልኩኹም መምህር እየ ነይረ ኣነ ሓደ ኮሌጅ፣ ሓደ ዩኒቨርሲቲ። ጌጋ መልሲ እዩ ዝህሉ ኢልና ኢና ንኣምን። ከም ሓደ መምህር ዝነበርኩ ጌጋ መልሲ ክህሉ ይኽእል እዩ፣ ጌጋ ሕቶ ወይ ጌጋ ርእይቶ ግን የለን። ምክብባር ጽን ኢልካ ምስማዕ ይሃልወና። ምንቃፍ፣ ምፍራድ ካብኡ ንጠንቀቕ። እዚ ሓደ ካብቲ ጠንቂ ዘምጽኣልና ዘሎ እዩ። እዚ ኸኣ እንታይ ንብሎ? ማይክሮ ኣግሬሽን ንብሎ። ማይክሮ ኣግሬሽን ሓደ ደቂቕ መጥቃዕቲ ማለት እዩ። እዚ ምንቕቓፍ፣ ምጽርራፍ፣ ምንቑቓጥ ኣብ ነብስና፣ ኣብ ኣሕዋትና፣ ኣብ ደቅና ማይክሮ ኣግሬሽን። ኣግሬሲቭ ክበሃል ከሎ ሓደ ሰብ ዘጥቅዕ፣ ርጉም፣ ክፉእ ማለት እዩ። ስለዚ ኣብ ነንሕድሕድና በጃኹም እዚ ማይክሮ ኣግሬሽን ዝበሃል ንግደፎ። ሰሚናርና ኣብ ስነ ኣእምሮ ዝተመርኮሰ እዩ። ናይ ፖለቲካዊ ትምህርቲ ኣይኮነን፣ ግን ጸቕጢ እውን ምስቲ ፖለቲካ ክተሓሓዝ ናይ ግድን ከምጽኣልና ሳዕቤን ክህልዎ ስለ ዝኽእል፣ ካብኡ እውን ብዙሕ ኣይክንእለን ኢና። ግን እቲ ቀንዲ ከነስተብህለሉ ዘለና ኣስተብህል ኣቢልና ሎሚ ርዝን ኢልና ክብድ ኢልና ሓንጎልና ከመይ ነተዓራሪ፣ ነቲ ክንገብሮ ንደሊ ሓንጎልና ብምትዕርራይ ኢና ክንበጽሖ ንኽእል እሞ በጃኹም ኣርእስትና ጸቕጢ እዩ። ጸቕጢ ከመይ ኢልና ነወግድ፣ ከመይ ኢልና ንከላኸሎ፣ ከመይ ኢልና ንኣልዮ ኣብ ዝብል ሪፍለክት ክንገብር ብጽሞና ክንረዳዳእ እላቦ። ዕላማ ኣስተምህሮና እምበኣር ብዛዕባ ስነ ኣእምሮኣዊ ጸቕጢ ሓፈሻዊ መረዳእታ ወይ ኣፍልጦ ንምቕራብ ኮይኑ፣ ምኽንያቱ ብ3 ሰዓት ጸቕጢ ብምሉኡ ክንድህስሶ ኣይንኽእልን ኢና። ምሉእ ዕድሚኦም ብዛዕባ ጸቕጢ ሪሰርች ገይሮም ዘሕለፉ ሰባት እውን ኣለዉ። ብፍላይ ነተኩረሉ እምበኣር ጠንቅታት እንታይ እዩ ዘምጽኦ እዚ ጸቕጢ? ኣብ ዕለታዊ መነባብሮና ጸቕጢ የምጽኣልና እዩ ኣለና ኩልና። ጸቕጢ የብለይን ዝብል ሰብ ተልዩ ምናልባት ወይ ሞይቱ ኣሎ፣ ዝሞተ ሰብ ጥራይ ጸቕጢ ዘይብሉ፣ ወይ ሃለፍታ እዚ ኣንኮንሽየስ ኮይኑ ኣሎ፣ ወይ ከዓ ነብሱ ኣይፈለጣን ኣሎ ማለት እዩ። ስለዚ ጠንቅታት እንታይ እዩ ክንፈልጥ፣ ሳዕቤናቱ ከ እንታይ እዩ? ሳዕቤናት ናይ ጸቕጢ፣ መከላኸሊ ኸ እንታይ መከላኸሊ እዩ? ብኸመይ ከ ክንኣልዮ ንኽእል? እቲ ዝያዳ ክነተኩረሉ ደሊና ዘለና እምበኣር ኣብ ኣተኣላልያ ጸቕጢ እዩ። ጸቕጢ ከነወግዶ ካብ ዘይከኣልና እምበኣር እቲ ዝሓሸ እንታይ እዩ? ኣተኣላልያ ከመይ ንኣልዮ፣ ከመይ ንከላኸለሉ ዝብል እዩ። ከም ህዝቢ፣ ንሕና ከም ህዝቢ፣ ከም ኤርትራውያን ግዳያት ናይ ጸቕጢ፣ ቪክቲምስ ናይ ጸቕጢ ኢና። ሓደ ጸቕጢ ዘለዎ ህዝቢ ድማ ስኒት፣ ቅሳነት፣ ምርድዳእ ኣየምጽእን እዩ። እዚ ሳይበር ውግእ ንብሎ ዘለና፣ እዚ ሳይበር ዎርፌር፣ ኣብ ትሕቲ ኮምፒውተር ተሓቢእና ነንሕድሕድና ንዋግኦ ዘለና፣ ንጠቓቓዕ ዘለና፣ እቲ ማይክሮ ኣግሬሽን ዝበልናዮ ዓንተቦ፣ እዚ ምናልባት ምልክት ናይ ሓደ ኣብ ጸቕጢ ዝነብር ህዝቢ እዩ። ስለዚ ከምዚ ትበል፣ ከምዚ ትግበር ካብ ንብል፣ ጸቕጢ ናይቲ ሰብ ንምጉዳል ንቃለስ ኩልና። እዚ ንኹልና ዝምልከት ኣርእስቲ እዩ። ሕጂ ኣነ ኣብዚኣ መጺአ ሓንቲ ሰዓት ኣስተምህሮ ስለ ዝሃብኩ ክውዳእ ኣይግባእን። ብዛዕባ ጸቕጢ ኣፍልጦና ክብ ኣቢልና ኣብ ህይወትና ፐርቬሲቭ፣ እቱው ኣብ ኩሉ ካብ ርእስና ክሳብ እግርና ዝኣተወ ስለ ዝኾነ፣ ነዚ ጸቕጢ ፈሊጥና ክንረዳዳእን ንቕድሚት እቲ ክንወቕዖ እንደሊ ዕላማታት ክንወቅዕን እዩ እሞ፣ ኣብኡ ክንጥንቀቕ ይግባኣና። መንእሰያትና፣ ብፍላይ መንእሰያትና፣ እዞም ሕጂ፣ ንሕናስ እኳ ብመጠኑ ዋላ ኣብ ትሕቲ መግዛእቲ ንዕበ፣ ብመጠኑ ደሓን ራህዋ ዝነበሮ ግዜ እውን ርኢና ኢና። መንእሰያትና ኣብ ጸቕጥን ኣብ ነብሰ ቅትለትን ይወድቁ ኣለዉ፣ ኣብ ዝኾነ ቦታታት። እሞ እንታይ ንግበር ዝብል ሕቶ ከናውጸና ይግባእ። ብሓቂ ንሶም ንሕና ኣይንኹን። ብዙሕ ግዜ ንሰምዖ ሕጂ እንታይ እዩ፣ እዞም ናይ ሎሚ ከምዚኦም ሃገር ገዲፎም ዝመጹ፣ ስምዑ እባ፣ ሃገር ገዲፍና ዶ ኣይኮናን መጺና ንሕና ኸ? ብዘየገድስ መን ቅድም መጺኡ፣ መን ቅድም ደሓር መጺኡ፣ ንሕና እውን እኮ ሃገር ገዲፍና ኢና መጺና። ስለዚ እዚ ናይ ኣስተሓቃር፣ እዚ ናይ በለጽ ዘረባ ንግደፎ። ንሶም እንታይ ፑሽ ገይርዎም ካብቲ ሃገርና ደፊኡ፣ ካብ ሕቑፈ ኣዲኦም፣ ካብ ሙቕ ገዝኦም እንታይ ኣውፂእዎም ንፈልጦ ኢና። ስለዚ እዚ ንሶም ንሕና፣ እዚኦም ደቂ ሃይማኖትና፣ እዚኦም ደቂ ኣውራጃና፣ እዚ በጃኹም መዓልቱ የእክል፣ የእክል። ንሕና ኣብ ከምኡ ዓበናን ከምኡ ዓይነት ህዝቢ እውን ኣይነበርናን። ስለዚ ቀንዲ ዕላማና እምበኣር ንጸቕጢ ከምዚ ዝበልናዮ ከነወግዶ ከነጥፍኦ እኳ ኣይንኽእልን ኢና፣ ግን ንኽንምክት ዝሕግዙና ለውጥታት ንምምጻእ እዩ። ለውጢ ንምምጻእ። ምኽንያቱ ዋላ 5 ሰዓት፣ 10 ሰዓት ሰሙን ተማሂርና እውን እንተ ደኣ ግብሪ ዘይነውዕሎ እንተ ደኣ ኮይንና፣ እቲ ፍልጠትና ብዘይ ግብሪ ትርጉም የብሉን። ፍልጠት ብዘይ ግብሪ ናብ ወርሒ ኣይወስደካን እዩ። ልቢ ጠቢሕካ ሕማም ክትፍውስ እውን ኣይሕግዘካን እዩ። እዚ ኣብዚ ሲ ኣንስታይን ኩልና ኣንቢብናዮ ንኸውን፣ ሰሚዕና ንኸውን። ኣንስታይን ሲ እንታይ ይብል? ንሓደ ነገር ብተደጋጋሚ ንሓደ ነገር ትገብሮ እሞ ካልእ ለውጢ ከዓ ትጽበ። ብሓደ ነገር ሕጂ ኣነ መዓልቲ መዓልቲ ሕማቕ እንድሕር ዝዛረብ ኮይነ ሲ ሕማቕ እዩ ዘጓንፈኒ ወይ ሕማቕ እየ ዝረክብ። ሕማቕ እንዳ ስለዚ ለውጢ ከነምጽእ እንተ ደኣ ኮይንና ነዚ ዝወርደና ዘሎ ነገራት ክንምክቶ፣ ኣተሓሳስባና ክንቅይሮ ይግባእ። ዛንታ ምንጋር ፈትየ ኣነ ክገርመኩም። ስለዚ ሓጻር ዛንታ መሃሪት ክኸውን ተስፋ ገብር። ብዛንታ ክጅምር። እዚ ኸዓ ናብራ ሃመማን ናብራ ንህብን እዩ። ኩልና ንፈልጦም ኢና ሃመማ እንታይ ከም ዝመስሉ። ገለ ሰባት ጽንጽያ ንብሎም፣ ገለ ሰባት ድማ ሃመማ ንብሎም። ሃመማ ደሓን ንበል። ንህብን ሃመማን ዳርጋ ተመሳሰልቲ እዮም። ክልቲኦም እቲ ሳይዝ ናቶም ተመሳሳሊ እዩ፣ ይነፍሩ። ኣድቂቕካ ምስ ጠመትካዮም እንተዘይኮይኑ ከማን ተመሳሰልቲ እዮም። እቲ መነባብሮኦም ተዳሪእና ግን ሰማይን መሬትን ዝተፈላለየ እዩ። ኣናህብ ጥርኑፋትን ውዱባትን ኮይኖም ብሹም ንህቢ ይምርሑ፣ ናይ ዕዮ ክፍፍል የካይዱ። ሃመማ ኸ እንተሪእና፣ ሃመማ ነንበይኖም ፋሕ ዝበሉ እዮም። ፋሕ፣ ሓደ በቲ ትርኢ፣ ሓደ በቲ ትርኢ፣ ጥርናፈ ዘይብሎም እዮም። ፋሕ ዝበሉ፣ በብዝወዓልዎ፣ በብዝወፅዎ ዝኸዱ። ንህቢ ኣብ ዝበለፀ ዕምባባን ኣቑፅልትን ይውዕል፣ መዓር ድማ የፍሪ። ሃመማ ኣብ ጓሓፍን ኣብ ዝሞተን ጨናዊ ነገራትን ይርከቡ። ፍረ ከፍርዩ ከማን ኣይረኣናን፣ ኣየፍርዩን። ካብዚ ምሳሌ እምበኣር ሕጂ ዘሎ ሕቶ፣ ካብዚ ምሳሌ እዚ እንታይ ንመሃር? እንታይ ክንከውን ኢና ንደሊ ንሕና? ኣየናይ ህይወት ይሕሸና? እቲ ህይወትና ክንመርጽ ዓቕሚ ኣለና። ስለዚ እዚ ተረዲእና ዘዋፅኣና መገዲ፣ ዝሓሸ መገዲ ዝበልናዮ ኣብ ዕምባባ ምውዓል፣ ኣብ ኣቑፅልቲ ምውዓል፣ ኣብ ፅቡቕ ምውዓል ዶ ይሕሸና ወይስ ከም ሃመማ ፋሕ ኢልና ጠፊእና ክንነብር? እምበኣር ሓደ ሕቶታት ከዓ ምሕታት ይፈቱ እየ። መምህር ነይረ ኢለኩም እንድየ፣ መምሃራን ከዓ ሕቶ ንፈቱ ኢና። እንታይ ይመስለኩም እስኪ? ምናልባት ደሓር እውን ንምልሾ ንኸውን፣ ኣብቲ ኣስተምህሮ ይመጽእ ኸውን። እዚ ጸቕጢ ወይ ስትረስ ንብሎ፣ ስትረስ ክትብል ከለኻሲ ዝያዳ የብርሆ ከማን ካብዚ ጸቕጢ። ጸቕጢ፣ ጭንቀት፣ ገለ እንዲ ዘስምዕ ምንዋጽ ይብል ነይሩ ሓውና ጎተና። እዚ ጸቕጢ ወይ ስትረስ ንብሎሲ እንታይ እዩ? ንመን ከ የጥቅዕ? ካብ ጸቕጢ ነጻ ዝኾነ ህይወት ምንባር ይከኣል ዶ? ጸቕጢ ጥቕሚ ኣለዎ ዶ? ኩሉ ዓይነት ጸቕጢ ኸ ጎዳኢ ድዩ? ንጸቕጢ ክንከላኸሎ ወይ ክንኣልዮ ንኽእል ዶ? ዘይንኽእል እንተኾይና እሞ እዚ ኣስተምህሮ እዚ እውን ኣየድልየናን እዩ ማለት እዩ ብሓጺሩ። ማሕበራዊ ሕውየት፣ እዚ ሂሊንግ ንብሎ፣ ብኸመይ ከነማዕብሎ ንኽእል? ኣቐድም ኣቢልና ማሕበራዊ ጸጋ ናይ ሕብረተሰብና ጠቒስና ነይርና። ማሕበራዊ ሕውየት የድልየና ኣሎ። ሕጂ ግን ማሕበራዊ ሂሊንግ፣ ሂሊንግ ኢች ኣዘር፣ ኣብ ዶክተር ከይድካ፣ ኣብ ሆስፒታል ከይድካ ዘይኮነሲ፣ ኣብ ኮሚኒቲና፣ ኣብ ሶሻል ሚድያና፣ ኣብ ኩሉ ነከናውኖ ንጥፈታትና። ባህልና ኣብ ጸቕጢ ተራ ኣለዎ ዶ? ከመይ ይመስለኩም? ንመንእሰያትና ሓበሬታን ደገፍን ንገብረሎም ዶ ኣሎና? ወይስ ከምቲ ዓንተቦ ዝበልናዮ፣ እዚኦም እዚኦም እንዳበልና ካባና ከም ዘይተፈጥሩ፣ ውላድ እኮ ንወላዲ እዩ ዝመስል። እሶም ሕማቓት ተኾይኖም ናይ መን ወሲዶም ማለት እዩ? ካበይ ኣምፂኦሞ? ስለዚ ደገፍ ንገብረሎም ዶ ኣለና? እግሪ ነትክሎም ዶ ኣለና? ኣጆኹም ዶ ንብሎም ኣለና? ናይ ደጋፊ ተቃዋሚ እዚ ፖለቲካ ናይ ዓድና ክሳብ ክንደይ ጸቕጢ የምጽኣልና ኣሎ? እዚ ምናልባት ሓደ ካብቲ ብዙሕ ነድህበሉ ኣርእስቲ እዩ። ተቃዋሚ ደጋፊ፣ ኣነ ዝኣምና እንተዘይኣሚንካ ካልእ ፍጥረት ኢኻ፣ ጋኔን ኢኻ፣ ሓወይ ኣይኮንካን። ኣቱም ሰባት፣ ሰብ እኮ እምነቱ ኣለዎ፣ ናቱ ኣለዎ፣ ሓንጎሉ ኣለዎ እኮ ዝሓስብ ናቱ፣ መሽን ኣይኮነን እኮ። ስለዚ ደጋፊ ተቃዋሚ ብዘየገድስ ናብ ምዕሩይ ዝኾነ ፍቕሪ ዝሓዘሎ ምርድዳእ ተጸዋዊርና ምኻድ ሓደ ካብቲ ንጸቕጢ ዘወግደልና እዩ። ናይ ንሕና ንሶም ኣተሓሳስባ፣ እዚ them against us ንብሎ ብኸመይ ንቃለሶ? ወዲ ኣውራጃይ፣ ወዲ ኣውራጃይ ተዘይኮንካ፣ ወዲ ውድበይ ተዘይኮንካ፣ ወዲ ሃይማኖተይ ተዘይኮንካ ዝበሃል መፂኡ ኣሎ። ምናልባት እውን ፅንሕ ኢልና እዞም ዝዓበና ሽበት ዘብቆልና ብፀጉርና ሽበት ዘይብሉ እንተኮይኑ ክንብል ኢና። እቶም ንኣሽቱ ከዓ ፀሊም ፀጉሪ ዘለኩም ከዓ ምናልባት እዞም ፀሊም ፀጉሪ እንተዘይብልኩም መወዳእታ የብሉን እቲ ምፍልላይ። ሓደ ሰብ ብሓንቲ ንእሽቶ ንኣብነት ብኣውራጃ ዝፈላሊ እንተ ደኣ ኮይኑ ብወረዳ ይፈላልዩ፣ ብዓዲ ይፈላልዩ፣ ኣብ ዓዲ ወሊዱ እውን በታ ዘርኢ፣ በታ እንዳ፣ በታ ቀቢላ እውን ይፈላልዩ። ስለዚ እዚ ምፍልላይ ሓደገኛ እዩ። እምበኣር ሓደ ካብቲ ኣቐዲምና ዝጠቐስናዮ እንታይ እዩ? ጸቕጢ ሲ እንታይ ማለት እዩ ኢልና ነርና። እንታይ ማለት እዩ እዚ ስትረስ? ዳርጋ ኩልና ይርድኣና እዩ። ዋላ ብተንቲንና ክንገልጾ እንተዘይከኣልና ንፈልጦ ኢና ጸቕጢ እንታይ ምዃኑ። ጸቕጢ እምበኣር ኣካላዊ፣ ስምዒታዊ ወይ ስነ ኣእምራዊ ማህሰይቲ፣ እዚ ስትሬን ንብሎ፣ ዘስዕብ ለውጢ እዩ። ምስ ለውጢ ዝተተሓሓዘ እዩ ዳርጋ ብሓጺሩ ጸቕጢ። ንጎዳኢ ወይ ከዓ ጎዳኢ ዝመስለና ነገር ሰብነትና ዘርእዮ ሪስፖንስ ወይ ከዓ ግብረ መልሲ እዩ። ሓደ ነገር ጎዳኢ ክኸውን ይኽእል። ሓደ ካራ ዝሓዘ ሰብ እንዳጎየ ተመፂኡኒ ሲ ጎዳኢ እዩ ፎር ሹር። ሓጎን ይኮነ ዝመፅእ ዘሎ። ነዚ ዘርእዮ እምበኣር ሰውነተይ እንታይ እዩ? ስትረስ የርኢ። ሓደ ሰብ ግን ሓደ ቃላት ይድርብ እሞ ጎዳኢ ዘይኮነ ከሎ ጎዳኢ ክመስለና ይኽእል እዩ። ሚስኣንደርስታንድ ጌርና ነብስና ናይ ስትረስ ሪስፖንስ ይገብር ማለት እዩ። ብኡ ኢና ከዓ ንጎዳኢ ወይ ከዓ ጎዳኢ ዝመስለና ዝበልናዮ። ሓድሽ ዘየሐጉስ ወይ ከዓ ዘፍርሕ ወይ ዘስግእ ኩነታት ዘምፅኦ ውጥረት ማለት እዩ። ሓድሽ ነገር፣ ሕጂ ንኣብነት እዚ ኮሮና ቫይረስ ምስ መፀ ዘይንፈልጦ ሓድሽ እዩ። ኖቨል ዝበልዎ ብኡ እዮም ከማን ኖቨል ኮሮና ቫይረስ ዝበልዎ። ዳርጋ ቀጥቂጡና ንኩሉ ዓለም። እቶም ጸቕጢ የብልናን ዝብሉ ከማን ዝብሉ ተልዮም ጸቕጢ ምፂሎም ማለት እዩ። ስለዚ ሓደ ዘየሐጉስ፣ ሕጂ ዓድና ደዊልና ወይ ኣብ ኢንተርኔት ከይድና ዘየሐጉስ ዜና ብዛዕባ ዓድና እንተሰሚዕና ወይ ካብ ዓድና፣ እዚ ሕጂ ጸቕጢ ይፈጥረልና ማለት እዩ። ግድን ኣብ ገዛና ኣይኮነን እቲ ጸቕጢ። ወይ ዘፍርሕ ወይ ዘስግእ ኩነታት። ቁጠባ ከመይ ይኸይድ ኣሎ ሕጂ? ተስፋ ገብር ኩልኹም ኣብ ስራሕ ክትህልዉ፣ ኣብ ስራሕ ተዘየሊኹም ከዓ ተስፋ ገብር ካልእ መፍትሒታት በቲ መንግስቲ ድገለ ክህልወኩም። ግን እዚ ቫይረስ ኣምፂዎ ዘሎ ቁጠባዊ ምንዋፅ፣ እዚ ንኣብነት ሕጂ ስትረስ ይፈጥረልና ኩለና። ጸቕጢ ሓደ ካብቲ ናቱ ዕላማ ወይ ጥቕሚ እንታይ እዩ? ንቓልሲ ወይ ንህድማ የዳልወና። እዚ ፋይት ኦር ፍላይት ማለት እዩ። ከምቲ ዓንተቦ ዝበልኩኹም፣ ሓደ ሰብ ካራ ሒዙ እንዳጎየ ተመፂኡና ሲ ክንበኣሶ ንኽእል እንተኮይንና፣ ካራ ተልዩና ከምኡ ካልእ ነገር እዩ። ግን ንህድማ እዩ ዘዳልወና። ንህድማ ማለት ከዓ በቃ ዘለናን ዘይብልናን ዓቕሚ ጎይና ካብኡ ከነምልጥ፣ ፋይት ኦር ፍላይት። ሓደ ካብቲ ጥቕሚ ናይ ጸቕጢ እዚ እዩ እምበኣር። ሕጂ እዚ ንረብሓና ከነውዕሎ ንኽእል ኢና። ሓደ ሰብ ዋላ እንዳተጻረፈካ፣ ከጥቅዓካ ኢሉ እንዳመፀ እውን፣ ከተህድኦ፣ ናብ መገዲ ሰላም ክትመልሶ ትኽእል ኢኻ። ለውጢ ወትሩ መናብርትና እዩ። ቅድም እውን ቁሩብ ሕልፍ ኢልና ነርና። ለውጢ ኣጓንፈንን እዩ። እዚ ስለዚ እምበኣር ለውጢ ወትሩ መናብርትና ካብ ኮነ ከዓ፣ እሞ ከዓ ጸቕጢ ምስ ለውጢ ዝተተሓሓዘ እዩ ካብ በልና፣ ጸቕጢ ኩሉ ግዜ እውን መናብርትና እዩ ማለት እዩ። ስለዚ ለውጢ ወትሩ መናብርትና እዩ ክንብል ከለና፣ ንኣብነት፣ ሃገር ምቕያር ኣሎ፣ ሕማም ኣሎ፣ ሞት ኣሎ፣ ብዓቢኡ፣ ፍታሕ ኣሎ፣ ካብ ስራሕ ምውፃእ ኣሎ፣ ከምዚ ሕጂ ንሪኦ ዘለና። ስለዚ ጸቕጢ ፈጺምና ከነወግዶ ኣይንኽእል ኢና። ጸቕጥን ለውጥን ብሓደ ስለ ዝኸዱ፣ መንኮርኮር ናይ ለውጢ ጠጠው ከነብሎ ይንኽእል ኢና። ጸቕጢ ከዓ ምስኡ ሃገርና ገዲፍና፣ ዓድና ንፈትዋ ገዲፍና ኣብዚ ምምፃእና ጸቕጢ ማዕረ ክንደይ ኣምፂኡልና፣ ንደቅና ማዕረ ክንደይ ኣምፅኣሎም፣ ንመንእሰያትና ሓደሽቲ ብፍላይ። ኣብዚ ኮይንና ኣቦኻ ሞይቱ ይብሉና። ብፍላይ እዞም መንእሰያት፣ እዞም ዝዓበና እኳ ኣቦታትና ቀደም ሞይቶም እዮም፣ መንግስቲ ሰማይ ወርሶም። ከመይ ዓይነት ፀቕጢ የምፅኣልና እዚ? ስራሕ ምውፃእ፣ በዚ ሕጂ ዝረአ ዘሎ ምስ ናይ ኮሮና። ስለዚ ዕላማና ፈፂምካ ንፀቕጢ ንምውጋድ ዘይኮነ፣ እንተ ንኽእል ምገበርናዮ፣ ግን ኣይንኽእልን ኢና፣ ኣይከኣልን እዩ። እምበኣር ዕላማና እንታይ እዩ? ምልላዩ ነቲ ፀቕጢ ኣይደንቲፋይ ምግባሩ፣ ምፍላጡ፣ ኣብ ነብስኻ ጥራይ ዘይኮነ፣ ኣብ መናብርትኻ፣ ኣብ መቃርብትኻ፣ ምክንያቱ መታን ንሕግዞ ማለት እዩ፣ ምእላይን እዩ እምበኣር ማለት እዩ። ሕጂ ፀቕጢ እምበኣር እንታይ ምዃኑ ሕፅር ኣቢልና ገሊፅና ኣለና። ጠንቅታት ከ? ጠንቂ ዘምፃልና ነገራት ነናህና ንፈልጦ ኢና ባዕልና። ናህና ባዕልና። ንኣብነት ኣብዚ እዋን እዚ እንተ ዳሪእና ንኹሉ ሰብ፣ ንጓል ኣይፈሊ፣ ንሰብኣይ ኣይፈሊ፣ ንሰበይቲ ይፈሊ፣ ንፀሊም ንፃዕዳ፣ ናይ ውድበይ ውድብካ ይብል። ቀንዲ ጠንቂ ከቢድ ፀቕጢ ኮይኑና ኣሎ ኣብዚ እዋን እዚ። እዚ ሕማም ኮቪድ-19 ወይ ሕማም ኮሮና ቫይረስ 19 ንብሎ ተላባዒ ሕማም እዩ። ከም ንፈልጦ ተላባዒ ሕማም ከዓ ኩሉ ግዜ ካብ ቀደም ካብ ወለድና ከማን ታሪክ ኣለና። ናይ ብሓቂ ዘንቀጥቅጥ ንህዝብታትና ዋላ ከም ዝነበረ ታሪክ ኣለና። ሕጂ እውን ንሪኦ ኣለና። እዚ ኮቪድ-19 ብቁጠባውን ብማሕበራውን ቅልውላው ኣቢሉ ፀቕጢ የምፅእ ኣሎ። ብቁጠባዊ እንተሪእና ንኣብነት ስራሕ ምውፃእ ኣሎ፣ ስራሓት ዝተዓፅወ ኣሎ፣ ዝሒሉ ኣሎ ስራሕ። ንኣብነት ታክሲ ዝውር ሰብ ተነይሩ፣ ሬስቶራንት ዝውር ዝሰርሕ ሰብ ተነይሩ፣ ኣብ ዝኾነ ትካል ዝሰርሕ፣ ዋላ ባንክ ከማን ሕጂ ባንክ ፅፉፍ ስራሕ እንዲዳ ምስ ሰብ ዘየራኽብ ግደፎ። እዚ ሕክምና ዝሰርሕ ሰብ ብዓብዩ ነዚ ምዝሓልን ቁጠባዊ ፀገማትን ኣምፂኡ ኣሎ። ሽሕ ምክንያቱ ዋላ እኳ እቶም ናይ ሓብኡ ሰራሕተኛታት ስርሖም ከጓደቦም እንተዘይከኣለ ስክፍታ ኣለዎም፣ ፍርሒ ኣለዎም፣ ፍርሒ ናይቲ ሕማም። ማሕበራዊ ፅልዋ ከዓ ብዓብዩ ኣብ ገዛ ኮፍ ኢልካ ምውዓል 24 ሰዓት፣ ሰብ ኣይትቕረቡ። እሞ ከዓ ንሕና ሰላም እንዳተባሃልካ፣ እንዳተሰዓምካ፣ እንዳተሓዋፍካ ንፍቕርና ንገልፅ ህዝቢ። ነዚ ኩሉ እዚ ተቃዊምዎ ኮቪድ። ተረሓቑ። እዚ ኩሉ እዚ ማዕረ ክንደይ ፀቕጢ ከም ዘምፅኣልና በባዕልና ንፈልጦ እዩ። ፍርሒ ናይቲ ሕማም እውን ኣሎ ብዓብዩ፣ the fear of contagion ንብሎ፣ ፍርሒ ናይቲ ሕማም። እዞም ዝበልኩኹም ዓንተቦ ኣብ ሕክምና ዘለዉ ዶክተራት፣ ነርስታት፣ ኣብኡ ዝሰርሑ ጠቕላላ፣ ካልኦት እውን፣ ዋላ ንሕና እዞም ኣብኡ ዘይንሰርሕ ዘለና ሕጂ ሰባት እውን ፍርሒ፣ ኣብ መገዲ ወፂኻ፣ ኣብ ድኳን ወፂኻ ከማን ሾፒንግ ክትገብር ይሕዘኒ ዶ ኣብ ትብለሉ እዋን ኣለና። ስለዚ በዚ እዋን እዚ ሓደ ካብቲ ቀንዲ ጠንቂ ኮይኑ ዘሎ እዚ ሕማም ኮሮና ቫይረስ 19 ንብሎ እዩ። ካልእ ብምቕፃል ከቢድ ስራሕ፣ እዚ ከም ኤርትራውያን ንፈልጦ ኢና። ካብ ሃገርካ ወፂኻ ፀሓፍን ናይ ባንክ ማኔጀርን ዶክተርን መምህርን ኮይንካ ኣይኮንካን ትሰርሕ። ዘጓነፈካ ስራሕ ስድራኻን፣ ኣብዚ ዘለዉ ጥራይ ዘይኮነ ከዓ ስድራኻ ኣብ ዓድና ዘለዉ እውን ምእላይ ስለ ዘሎ ኩሉ ከተማልእ ከቢድ ስራሕ ኢና ንሰርሕ። ብዙሕ ግዜ ኤርትራውያን ክልተ ስራሕ። ስለዚ ክብደት ስራሕ ፀቕጢ ከም ዘምፅኣልና ወይ ከዓ ዘይንፈትዎ ዓይነት ስራሕ ከም ዝበልኩኹም፣ ግድን ንፈትዎ ስራሕ ኣይኮና ንረክብ። ኣብዚ ዋላ ዶክተር ወዲኻ መፂኻ ኣብዚ ኤውሮጳ፣ ኣብዚ ኣሜሪካ ዶክተር ኮንካ ትሰርሕ ማለት ኣይኮነን። ካልእ ቀንዲ ጠንቂ ጸቕጢ ኣብ ቁጽጽርና እውን ዘሎ ማለት እዩ፣ ኣተሓሳስባና ማለት እዩ። ኣብቲ ሓንጎልና ሲ እንታይ ነእትወሉ ኣለና? ሓንጎልና ኣሉታዊ ዝኾነ ኣተሓሳስባ ኣሎ። ነፍሰ ነቓፊ ማለት ነፍሰ ነቓፊ ሲ ኣነ ሕማቕ እየ፣ ኣነ ድኹም እየ፣ ኣነ ከም በዓል ክስቶ ከምዚ ገዛኹም ከምዚ ኮንኩን፣ ነፍስኻ ምንቃፍ፣ ኣሉታዊ ኔጋቲቭ ዝኾነ፣ ካብ ሰብ ብዙሕ ምጽባይ፣ ሰብ ከምዚ ክገብሩለይ እንድዮም፣ ሰብ ከምዚ ክሕግዙኒ እንድዮም፣ እዚታት ጸቕጢ የምጽኣልካ እዩ። ስለዚ ኣተሓሳስባና ሑጻ ዲና ንመልኦ ዘለና እቲ ሓንጎልና ወይስ ጽቡቕ ነገር ሃናጺ? ኣነ እኮ ሕጂ ከምዚ ጓኒፍኒ ኣሎ ሽግር፣ ግን እዚ ሓላፊ እዩ፣ እዚ ግዝያዊ ክገጥሞ እየ ኣነ ብተስፋ። ሰብ ብተስፋ እዩ ዝነብር። ስለዚ ኣተሓሳስባና ክንርስዓ ዘይብልና ትሕቲ ቁጽጽርና እያ ዘላ እዚኣ። ዓባይ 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 መሳርሒ ማለት እያ እዚኣ ጸቕጢ ክነወግዶ ወይ ጸቕጢ ንክህልወና ትገብር። እዚ ክንምስክሮ ንኽእል ኢና። ባዕልና ንሪኦ እዩ። ሕማቕ እንተ ትሓስብ ኣሊኻ ናይ ግድን ሕማቕ ይስምዓካ። ከምቲ ዝበልናዮ ቅድም ኣቢልና ቁጠባዊ ጸገማት ከምዚ ሕጂ ሕማም ኮሮና ኣምጺእዎ ዘሎ ስራሕ ምውጻእ፣ ቁጠባዊ ጸገማት ናይ ግድን ሰብ ኢና ጸቕጢ ይፈጥረልና እዩ። ናይ ጥዕና ጸገማት፣ ሞት ንፈትዎም፣ ምፍልላይ፣ ናፍቖት፣ እዚ ኩሉ እዚ በብሓደ ጥራይ ዘይኮነ ተደማሚሩ ከማን ኣዲቲቭ ንብሎ፣ ማልቲፕሊካቲቭ፣ ተራባሒ፣ ኣምፕሊፋይ፣ እቲ ሓደ ሲ ነቲ ሓደ ኣምፕሊፋይ እንዳገበሮ። ስለዚ ናይ ጥዕና ጸገማት ተልዩና ናይ ግድን ጸቕጢ ኣለና። ግን ኣብዚ ከማን ንርኢ ኢና፣ ገለ ሰብ ሓሚሞም፣ ብርቱዕ ሕማም ሓሚሞም፣ እግዚኣብሄር ዘውረዶ እንድዩ፣ እንታይ እሞ ክገብር ደሓን፣ ንሱ ዘምጽኦ ንሱ ክወስዶ እዩ ኢሎም ደሓን ዳርጋ ህይወቶም ክኣልዩ ትርኢ። ገለ ኸዓ ንእሽቶ ሕማም ሓሚሞም ከኣ መሬት ኣይትጹርኒ ክብሉ ንርኢ። ስለዚ እቲ ኣተሓሳስባ ኣብኡ ኦቨር ኤምፋሳይዝ እንተ ደጋገምናዮ ጌጋ ኣይኮነን። ዝምድናዊ ሽግራት፣ እዚ ሪሌሽንሺፕ ፕሮብለምስ ንብሎ ማለት እዩ። ምስ ሰብ ዘለና ርክብ ከመይ እዩ? ኣብ ገዛና ከመይ ኣሎ? ምስ ስድራና፣ ምስ ደቅና፣ ምስ በዓል ቤትና፣ ምስ በዓልቲ ቤትና፣ ኣብ ስራሕ ምስ ኣሕሉቕና፣ ምስ መሳርሕትና፣ ምስ ኣዕሩኽና ወዘተ፣ ምስ ጎረባብትና። ስለዚ እዚታት እውን ንቋጻጸሮ ኢና፣ ኣብ ቁጽጽርና እዩ። ሓደጋ ከም በርቂ ብላዕሊ ዝመጽእ ኣይኮነን። ባህላዊ ግጭት ካልእ ጠንቂ ክኸውን ዝኽእል። እዚ ባህልና ኣብዚ ሓድሽ ሃገር ምስ ደቅና ምስ ኣንስትና ከመይ ንነብር ኣለና? ተሳኒና ምስኡ ዶ ንኸይድ ኣለና? ተወሃሂድና ምስኡ ዶ ንነብር ኣለና? ገለ ሰባት ዳርጋ ብዙሓት እውን ክብል ይኽእል፣ ዓድና ብዙሕ ስለ ንፈቱ እቲ ነብስና ኣብዚ ኣሎ፣ ነብስና፣ እቲ ኣካላትና፣ ሓንጎልና፣ ኩሉ ነገራትና ከኣ ኣብ ዓዲ ኣሎ። እዚ ፍቕሪ ናይ ዓድና፣ ፍቕሪ ናይ ህዝብና ኩሉ ግዜ ወትሩ ምሳና ምህላው ዝሕብር እዩ። ግን ናይ ግድን ኣብዚ ኢና ዘለና። ሰብ ኣብ ሓደ ቦታ ኣብ ሓደ እዋን እዩ ዝነብር። ናይ ግድን ነቲ ጸቕጢ ክንከላኸሎ እንተ ደኣ ኮይንና ኣብዚ ክንነብር ባህልናን ዓድናን ህዝብናን ከኣ ክንዝክር ግቡእ ይመስለኒ። ቆልዑ ምዕባይ፣ ቆልዑ ምዕባይ እቶም ምናልባት መንእሰያት ኣይፈልጥዎን ይኾኑ፣ ኣይበጽሕዎን። ግን እዚ ሃለኽለኽ፣ እዚ ዴይሊ ሃስልስ ንብሎ፣ ቆልዓ ከተዕቢ፣ ቆልዓ ቤት ትምህርቲ ከተብጽሕ፣ ምስ ናይ ሰዓት ስራሕካ ኣይቃዶን ይኸውን። እዚታት እውን ጸቕጢ ንውሱን ግዜ ጸቕጢ የምጽእ እዩ። ንሕና ኤርትራውያን ከምቲ ቀዲመ ዝጠቐስክዎ ኣብዚ ንነብረሉ ዓለም ኣብ ኤውሮጳ ኹን ኣብ ኣሜሪካ ኹን ኣብ ዝኾነ ከም ሰብና ጸቕጢ ኣለና። ልክዕ እቲ ሕብረተሰብ ዘለናዮ ሕብረተሰብ ጸቕጢ ከም ዘጓንፎ ንሕና እውን ናቱ ኣካል ስለ ዝኾንና ጸቕጢ ኣለና። ኣብ ዓድና ዘሎ ጸገማት ከዓ ተወሳኺ ጸገም ይህበና ማለት እዩ። ስለዚ ሕጂ እዚ እቲ ዳብል ስትረስ፣ እቲ ዳብል ዶስ፣ እቲ ጸገማት ዘጓንፈና ሲ ዳርጋ ድርብ ጸቕጢ ኣለና ማለት እዩ፣ ድርብ። ስለዚ ብሓቂ ውፅዓት ህዝቢ ኢና ክንብል ንኽእል ኢና። ኣቐድም ኣቢልና እንታይ ሓቲትና ነርና? ባህልናስ ኣብ ጸቕጢ ተራ ኣለዎ ዶ ኢልና ኣብቲ ናይ እስከ እንታይ ይመስለኩም ዝበልክዎ። ኣብዚ ሕጂ ብዙሓት ምናልባት ንባህልና ዳርጋ ነጋንኖ ኢና። እቲ ድኹም ጎድኑ እንዳገደፍና ባህልና ከምዚ እንድዩ፣ ባህልና ከምዚ እባ፣ ባህልና ዝኾነን ዘይኮነን ጽቡቕ እዩ ባህልና ብሓቂ ብዘይ ቃል ዓለም። ግን ሃሳይ ኣለሊና ክንጉሕፎ ዘለና ወገናት መዳያት ከም ዘለዎ እውን ክንኣምነሉ ይግባእ። ሕጂ ካብቲ ባህልና ኣብ ጸቕጢ ተራ ኣለዎ ዶ እወ ዘብለና እንታይ ሕጂ ንኣብነት እዚ ከይብሉኒ ምባል፣ ክትመስል ክትረአ ምድላይ፣ ዘይዓቕምኻ ምዃን፣ እዚ ናይ ብሓቂ ሓደ ካብቲ ዝሃስየና ነገራት እዩ። ኣብ ዓድና ንሪኦ ኢና፣ ኣብዚ ከዓ ሒዝናዮ መፂና ኢና። ተለቂሖም ኣነ ዝበለ መርዓ ዝገብሩ ሰባት ንፈልጥ ኢና። ተለቂሖም ዓብዪ ገዛ፣ ገዛ ብዙ ኣይኮነን፣ ንግዛእ ገዛ የድልየና እዩ ዓቕምና። ኣብዚ ዓዲ ከም ትፈልጥዎ ኩሉ ብሞርጌጅ እዩ። ክትልቃሕ እዮም ዝፈትዉኻ፣ ተለቃሒ እዮም ዝፈትዉ። ኣብ ዓድና ከዓ ዝልቃሕ እኳ ኣይንፈቱን። ሕጂ ክትመስል እንዳ ገለ ዓቢ ገዛ እንድዮም ገዚኦም። ኣነ ካብ መን ሓሚቐ ኣነ ወዲ ውስጣነ። እዚ ሲ ሰብ ከም ቤቱ እምበር ከም ጎረቤቱ ይነብርን ዝብል ናይ ኣቦታትና፣ ናይ ለባማት ኣቦታትና ምስላ ኸ ኣሎና። ናብኡ ንመለስ እስኪ። ከም ህይወትና ንበል። እዞም ዘለናዮም ሕብረተሰብ እሞ ንርኣዮም፣ ሃብታማት ሓንቲ ንእሽቶ ማኪና ሒዞም ክኸዱ ትርእዮም። ስለዚ እዚ ከይብሉኒ እንዳበልና ንረአ ምድላይ፣ ዘይዓቕምና ምዃን ሓደ ካብቲ ሒዝናዮ ዝመፃና እዩ። ባህልና ኣይኮንኩን ዝፀርፍ ዘለኹ፣ ምናልባት ገለ ተነቀፍቲ ሰባት ከይትህልዉ፣ ኣነ ብባህለይ ዝኾርዕ እምበር ባህለይ ዘናእስ እውን ኣይኮንኩን። ሓደ ካብቲ ባህልና ፀገምካ ንኻልኦት ዘይምክፋል፣ ንኹሉ ከም ምስጢር ምሓዝ። ፀገምና ብፍላይ እዚ ብዛዕባ ፀቕጢ ናይ ኣእምሮኻ እንድዒ ንዓርክኻ ከማን ኣይተካፍሎን ኢኻ። ዋ ተፀሊሉ ክብሉኒ፣ ሓሚሙ ክብሉኒ፣ ድኹም ክብሉኒ። ስለዚ ፀገምካ ንኻልኦት ምክፋል፣ ንተቕርቦም፣ ንእሙናት፣ ንርጡባት ኣዕሩኽካ፣ ኣንታ ኣነስ ከምዚኣ እምበር ኮይነ እንታይ ይመስለካ ክትብል ከለኻ፣ እቲ ሽግር ናይ ብሓቂ እቲ ፀቕጢ፣ እቲ ኣብ ነፍስና ተባፃቢፁ ሓንጎልና ዘናውፅ ይጎድል እዩ። ብዛዕባ ፀቕጢ ምዝራብ ከም ሕመቕ ኢና ንሪኦ። ኣይንዛረብን ኢና። ወይ ከምዚ ናብ ፅላለ፣ ፅላለ ከም ትፈልጥዎ ኣብ ዓድና እንዳ ፅሉላት ንብሎ ነርና፣ እቲ ሆስፒታል ናይ ቀደም፣ ሕጂ ቅድስቲ ማርያም ዝበሃል ዘሎ። እዚ ናይ ብሓቂ ፅላለ ሲ ሕማም፣ ጃስት ከምቲ ልብና ከም ትሓምም፣ ሽኮርያ ከም ዝሕዘና፣ ኩሊትና ከም ዝሓምም፣ እዚ ናይ ኣእምሮ ፀገም ፅላለ ኢልና ንናእሶ፣ ነካፍኦ፣ ናይ ሓንጎል ፀገም እዩ፣ ናይ ኣተሓሳስባ ፀገም። ከም ብሸይጣን ዝሓዞ ሰብ ወይ ጋኒን ዝዓሰሎ ሰብ ጌርና ኣይንውሰዶ። ናይ ኣተሓሳስባ ፀገም እዩ ምፅላል፣ ካልእ ኣይኮነን። ስለዚ ፀቕጢ ክጅምረካ ከሎ ብዛዕባ ፀቕጢ ምዝራብ ምስ ስድራኻ፣ ምስ ኣዕሩኽካ፣ ምስ ፈተውትኻ፣ ካብኡ ሓሊፉ እውን ምስ ክኢላታት፣ ካውንስለርስ ኣለዉ፣ ምስኦም ናብኦም ምኻድ። ምስ ባህሊ ዘለኻዮ ሃገር ዘይምውህሃድ፣ ቅድም ኣቢልና እውን ጠቒስናያ ነርና። ንኣብነት ምባኣስ፣ ምውቓዕ፣ ዝታዕታዕ ምባል። ኣብዚ ዘለናዮ ሕብረተሰባት ድሕሪ ዝተባሂልኩም፣ ዋላ ተፀሪፍካ ምሲ ኣይፀርፉኻን እዮም። ገርመኩም። ሓደ ክልተ ሰኽራማት ዝሩጋት ተዘይኮይኖም ንዒቖምኻ እዮም ዝኸዱ። ካልእ ናብ ባእሲ ናብ ገለ ተኸድካ ኸ ፖሊስ እዮም ዝፅውዑልካ። ሲምፕል። ስለዚ ባእሲ፣ ምውቓዕ ምስቲ ዘለኻዮ ባህሊ ዘለኻዮ ሃገር ዘይወሃሃድ ሓደገኛ፣ ወይ ሰብ ክትሃሲ ኢኻ ወይ ነብስኻ ክትህሰ ኢኻ። ናይ 5 ደቂቕ ሕርቃን ወይ ብስጭት ወይ ብርቱዕ ጸቕጢ ኣብ ሓፍ ዘይብል ጉድኣት ከውርደልካ ክእል እዩ። ስለዚ ህድእ ኢልና ምስቲ ዘለናዮ ባህሊ፣ ባህልና እውን ከምኡ ኣይኮነን። ባይ ዘ ወይ ባህልና እውን ተባኣሲ መዕገርገሪ ባህሊ የብልናን። ወለድና ህድእ ኢሎም ዕግስ ኢሎም እዮም ዝዛረቡ። ዝጠራዕራዕ ሕጂ ዝመጽእ ዘሎ። ስለዚ እዚ ሓደ ካብቲ ጸቕጢ ዘምጻልና ዘሎ እዩ። ኣብ ደቂ ኣንስትዮ ጸቓጢ ባህሊ ኣሎና። ብሓቂ እዚ ዝተመርዓና ኣንስቲ ኣለዋና፣ ብዓብዩ ኣዴታትና ኣለዋና፣ ኣሕዋትና ኣለዋ። ዘይተመርዓኹም ከዓ ኣሕዋትኩም ኣለዋ፣ ኣዴታትኩም ኣለዋኹም። ዝወለድና እውን ደቂ ኣንስትዮ ውላድ ክህልዋና፣ ንደቂ ኣንስትዮ ጨቂንካ ቅሳነት ዘይብሉ ህይወት ክትነብር ማለት ሓሶት እዩ። ስለዚ እዚ እውን ኣብዚ ዘለናዮ ሕብረተሰባት ደቂ ኣንስትዮ እውን ከማኻ ካልእ ጾታ ዘለወን፣ ዲፈረንት ጀንደር ዘለወን ኣሕዋትካ ኣካልካ ምዃነን ዘኪርካ ብኣኽብሮት ብስነ ስርዓት፣ ክፍፍል ስራሕ ኣብ ገዛ ንኣብነት ንገብር ዲና? ገሌና ብዙሕ ዓቕሚ ኣይህልወና ንኸውን፣ በቲ ሒዝናዮ ዝመጻና ናይ ዓድና ግን ኣሎ ክንገብሮ ንኽእል ነገራት። ዓቕምኻ ኢኻ ትገብር፣ ዓቕሙ እዩ ዝገብር ሰብ። ካልእ እውን ንባህልና ሓዲግካ ዝመጽእ እዚ ግልብጥሽ ጸቕጢ ንብሎ፣ እዚ ሪቨርስ ፓወር ፕለይ። ንኣብነት ትጭቆን ዝነበረት ጓል ኣንስተይቲ ኣብዚ ዓዲ ምስ መጸት ኣብ ክንዲ ነቲ ጸቓጢ ንምዕራይ ትፍትን፣ ጸቓጢት ትኸውን ንሳ። እዚ እውን ኣይብዛሕ እምበር ንሪኦ ኢና። እዚ ሕጂ እንታይ ኢና ንብል ዘለና? እቲ ባህልና ሒዝና ምዕሩይ ዝኾነ ሓዳር፣ ምዕሩይ ዝኾነ ዝምድና ንመስረት ኢና ንብል ዘለና እምበር፣ ጭቁነኒ ነርካ፣ I got you now፣ ረኺበካ እባ ሕጂ ኣይኮነን። እዚ ሓዳር ኣየጋብርን እዩ፣ ካብ ጸቕጢ እውን ናጻ ኣየውጽእን እዩ። ስለዚ እዚ ኣይጠቕመናን እዩ። ነቲ ጸቓጢ ዝነበረ ኣዕሪና ጌጋ ከም ዘሎ፣ ነቲ ጨቋኒ ዝነበረ ኣዕሪና ብሰላም ንምንባር እዩ እምበር፣ ከምቲ ዓንተቦ ዝበልናዮ ንስኻ ንስኺ እንዳተባሃልና እንዳተሃላለኽና ክንነብር ኣይኮነን። ሕጂ እምበኣር ብምቕጻል ናብ ዓይነት ጸቕጢ ክንከይድ ኢና። ጸቕጢ፣ ኩሉ ዓይነት ጸቕጢ ጸቕጢ ኣይኮነን፣ በበይኑ ዓይነት ኣሎ። ጸቕጢ ካብ ኣልዓልና እውን ሰለስተ ዓይነት ወይ ታይፕስ ንብሎ ማለት እዩ። ሰለስተ ዓይነት ጸቕጢ ኣሎ። እቲ ናይ መጀመርያ ጸቕጢ ንብሎ ጽቡቕ ወይ ከዓ እወታዊ፣ ጽቡቕ ጸቕጢ። እዋ ዶክተር ተጸሊሉ ጸቕጢ ጽቡቕ ኣሎ ይብለና ኣሎ ዳ ከይትብሉን እምበር፣ ጽቡቕ ዝበሃል ጸቕጢ ኣሎ። ዩስትረስ ንብሎ ብእንግሊሽ፣ ኣወንታዊ፣ እወታዊ ኢለ ኣለኹ ኣነ በዚ ሕጂ ናይ ትግርኛና። እዚ እንታይ ማለት እዩ? ንኣብነት ሕጂ ኣነ ነዚ ናይ 1 ሰዓት ይኹን ናይ ገለ ይኹን ሰሚናር ከዳሉ ሓደ ዓይነት ጸቕጢ ከም ዝሕዘኒ ኣይትረስዑ። ጽቡቕ ገይረ ከቕርቦ ኣለኒ፣ እንታይ እዩ እቲ ዘድሊ ርእስቲ ኢለ ንኸቕርቦ፣ ዋላ እኳ ብዙሕ ግዜ ዝመሃርኩ፣ ብዙሕ ሃገራት ከይደ ሰሚናራትን ኮንፈረንስን ኣተንድ ዝገበርኩ እንተኾንኩ፣ ስቲል ጸቕጢ ኣሎ። እዚ ጽቡቕ ዓይነት ወይ እቲ ዩስትረስ ጠቓሚ። እዚ ስትረስ እዚ እምበኣር ንቑሓት፣ ንጡፋት፣ ቅዱሳት ንኽንከውን ዝሕግዘና ወይ ዝደፋፍኣና ፈኲስን ጠቓምን ለውጢ እዩ። ትርድኡኒ ክትህልዉ ተስፋ ገብር። ፈኲስ ጸቕጢ ኣብ ህይወትኩም፣ ኣብ ህይወትና፣ ንህይወትና ትርጉም ዝህብ። እዎ ጽቡቕ ኣለኹ ኣነ፣ ታንክስ ጎድ። ወይ ዕላማታትና ንኽንፍጽም ዝደፋፍኣና። ዕላምኡ ሓደ ሰብ ከምዚ ክገብር እየ፣ ከምዚ ክገብር እየ እንዳበለ ድሕሪ 2 ዓመት ዋላ ትብል ነበረት ጌርካያ ዶ ትበልካዮ፣ ኣታ ምርካብ እንደ ስኢነላ ዝብለካ ሰብ ኣሎ። ስለዚ እዚ ጽቡቕ ጸቕጢ ንብሎ ዘለና ነቲ ዝዓለምናዮ ነገራት ከምዚ ሞተረ ኮይኑ ዝደፋፍኣና ማለት እዩ። ንግሆ ብድድ ኢልና ንኽንትስእ ዘበራብረና ዓይነት ጸቕጢ እዚ። ንግሆ ገለ ሰብ እንድሕር ሪእኹም ክሳዕ ፍርቂ መዓልቲ ድቅሱ። ገለ ሰብ ከማን ዋላ ስራሕ ኣብ ሰዓቱ ክኣትዉ ዝግብኦም ክሳብ ርብዒ ጎደል እታ ሰዓቶም ትኣክል ናይ ስራሕ ዝድቅሱ እውን ኣለዉ። ብድድ ኢሎም ተሲኦም ተሓጒሶም ክኸዱ ኣይድገሱን። እቲ ጸቕጢ ሕጂ፣ እቲ ሕማቕ ጸቕጢ ኣለዎ ማለት እዩ። ጽቡቕ ጸቕጢ የብሎምን ማለት እዩ። ንጸቕጢ ከም ዓቢ ሽግር ዘይኮነስ ከም ብድሆ ክንሪኦ ይሕግዘና። ከምዛ ዝበልኩኹም ሕጂ እዛ ጸቕጢ ነዛ ኣስተምህሮ እዚኣ ከዳሉ ከለኹ ጸቕጢ ነይሩኒ እንድዩ፣ ግን ከም ብድሆ እስከ እዚኣ ጽቡቕ ገይረ ከቕርባ እየ። ነዞም ኣሕዋተይ፣ ነዞም መንእሰያት ደቀይ ጽቡቕ ገይረ ክምህር ኣለኒ ክብል ከለኹ፣ ኦ፣ እዚ ከቢድ እዩ፣ ዋዕ፣ ክንደይ ኣሽሓት ሰብ ይርእዩኒ ኣለዉ፣ እንታይ ክብሉኒ እዮም ኢለ ተስፋ ቆርጽ ከለኹ በበይኑ እቲ ጸቕጢ ዓይነት። ሕጂ እዚ ንኣብነት ጽቡቕ ጸቕጢ ንብሎ መርዓ፣ መርዓ ሕጅስ ጸቕጢ እዩ ክገርመኩም። ቆልዓ ምውላድ ኩልና ዕልል ኢልና ንቕበሎ፣ ኣዴታትና ዕልል እንዳበላ ብስራት ገይረን ዝቕበሎ ነገር እዩ። ጸቕጢ እዩ ግን። ገዛ ምግዛእ፣ ሓድሽ ገዛ ክትገዝእ ከለኻ፣ ዓዲ ምቕያር፣ ግደፍዎ ኢልና ዓንተቦ። ብሉጽ ምዃን፣ ቀዳማይ ክኸውን ኢልካ ኣብ ቤት ትምህርቲ ወይ ኣብ ስራሕካ፣ ኣነሲ በቃ እዛ ስራሕ እዚኣ ጽቡቕ ገይረ ሰሪሐ ፕሮሞሽን ክረክብ ወይ ደሞዝ ክውሰኽ ክትብል እዩ ዝገብረካ ማለት እዩ። መርመራ 90 ከምጽእ ኣብ ክንዲ 60 ወይ 70 ደሓን ክሓልፍ እየ ምባል። ስለዚ በዚ ኢና ኸዓ ጽቡቕ ጸቕጢ ወይ ጠቓሚ ጸቕጢ ንብሎ ዘለና ማለት እዩ። ስለዚ እቲ ቀዳማይ ጸቕጢ እቲ ጠቓሚ ዝበልናዮ እዩ። ኣብዚ የድልየና እዩ እዚ። ኣብዚ፣ ካብዚ ኣይንወርድ። ካብዚ ተወሪድካ ፈዛዝ፣ ዓንጃል፣ ድቁስ፣ ላህዛዝ ዓይነት ኢኻ ትኸውን ማለት እዩ። እቲ ካልኣይ ጸቕጢ እምበኣር ሃንደበታዊ ጸቕጢ ንብሎ እዩ። እዚ ድቦላ ዘይተጸበናዮ ለውጢ ምስ ዝመጽእ፣ ጸቕጢ ምስ ለውጢ እተተሓሓዘ ኢልናዮ፣ ዘይተጸበናዮ ወይ ድቦላ ለውጢ ዘምጽኦ ሃንደበታዊ ጸቕጢ ይፈጥረልና ማለት እዩ። ንሓጺር ግዜ ዘጥቅዕ፣ ንሓጺር ግዜ ዘጥቅዓና እዚ ኣኪዩት ንብሎ ብእንግሊሽ፣ that's why ንሓጺር ግዜ ንብሎ ኣኪዩት ስትረስ። ንሓጺር ግዜ ዘጥቅዕ ሃንደበታዊ እዩ። ኣሉታዊ ክኸውን ይኽእል ወይ ከዓ እወታዊ ወይ ፖዚቲቭ ክኸውን ይኽእል እዩ። ከምቲ ዓንተቦ ዝበልናዮ እዩ። ከቢድ ስራሕ ሓለቓኻ ተሂቡካ ሕጂሲ ኣሉታዊ እንተ ደኣ ርኢኻዮ፣ ንኣብነት በቃ ጸሊኡኒ እዚ ሓላፊ፣ ንዓይ ኩሉ ግዜ ከቢድ ስራሕ ይህበኒ ኢልካ ኣብ ባእስን ኣብ ቆይቁን ክትኣቱ ኢኻ። ብእወታዊ ብፖዚቲቭ ርኢኻ ኸዓ፣ ዋእ፣ እዚኣ ምስ ሰራሕክዋ እኮ ምናልባት ንፉዕ ምዃነይ ከመስክር እየ፣ ስለዚ ፕሮሞሽን ክረክብ እኽእል እየ፣ ኣብቲ ስራሐይ እውን ብዙሕ ተቐባልነት ክህልወኒ ክትብል እውን ትኽእል ኢኻ። ስለዚ ኣተሓሳስባ ዝበልናያ ኣይንረስዓያ። እዚ ሃንደበታዊ ዝበልናዮ መብዝሕትኡ ግዜ ዝረአ መዓልታዊ ዓይነት ጸቕጢ እዩ። መብዝሕትኡ ግዜ ዘጓንፈና፣ ንኣብነት ዘይተጸበናዮ ክብደት ስራሕ ኢልና፣ ዘሕርቕ ክትዕ፣ ክትዕ ንኣብነት ናህና ንፈልጦ ኢና ኤርትራውያን። ብዛዕባ ምንታይ 90 ካብ 100 ዋላ ተራኺብና ግደፍዎ እሞ፣ ተራኺብካ ብኣካል ብስልኪ ሕጂ ሲ ኣውደ ኣመት፣ ርሑስ ትንሳኤ፣ በዓል ትንሳኤ ክንብል፣ ርሑስ ዒድ ክንብል ንደዋወል እሞ፣ ሰለስተ ርብዒ ናይቲ ዕላልሲ ብዛዕባ ፖለቲካ እዩ። እዚ ኸዓ ክንዲ ዘቕስን ዘሕርቕ ክትዕ ይኸውን ማለት እዩ። ወይ ምስ ዓርክኻ ኣብ እንዳ ሻሂ ተራኺብካ ክትካታዕ ከለኻ ኣንቺን መንቺን ትኣቱ እሞ ዘሕርቕ ይኸውን ማለት እዩ። ዘሻቕል ደሃይ ንሰምዕ ኢና ካብ ዓድና። ስድራና ኣብኡ ኣለዉ፣ ህዝብና ኣብኡ ኣሎ። ካብኡ ዝኾነ ይኹን ነገር ዝመፅእ ሕማቕ የሻቕለና እዩ። በዚ ተሰዲዶም፣ በዚ ባሕሪ ጠሊቖም፣ እዚ ምፍጣርና ዘፅልእ ስቓያት እዩ። እዚ ፀቕጢ ይፈጥረልና እዩ ብቐፃሊ። ዋላ ኣብ ዕለታዊ ህይወትና ሕጉሳት ንክኸውን ተፈተና። ኣሉታዊ ወይ ኣወንታዊ ዝፈልዮ እምበር ትረኣየና እዩ ከምታ ዝበልናያ። ስለዚ ብዝተኻእለ እቲ ኣወንታዊ ኣተሓሳስባ፣ እቲ እወታዊ ዝበልናዮ ፖዚቲቭ ቲንኪንግ ምምዕባል፣ እዚ ክትዛረቦ ቀሊል እዩ። እዚ ድርቢ ኣቢለልኩም ክኸይድ ኣነ እውን ቀሊል ዘይምዃኑ ይርዳእኒ እዩ። ግን ብተመክሮ ብፕራክቲስ እንታይ ዝሓስብ ዘለኹ ሕጂ፣ እዚ ተሓሳስባ እዚ እኮ ጎዳኒ ንዓይ፣ ዕድመ እኮ ሕፅሮ እዩ ዘሎ፣ ሕማም ልቢ እኮ ከምፅኣለይ እንተኢልና ግን ብተመክሮ ግን ካብ ኣሉታዊ ናብ ፖዚቲቭ ናብ እወታዊ ክንከይድ ንኽእል ኢና። ብሃንደበታዊ ፀቕጢ በዚ ኣኪዩት ስትረስ ንብሎ ዘለና እውን ሕማቕ ስጉምቲ ካብ ምውሳድ ምጥንቃቕ። ንኣብነት ምስ ዓርክኻ ኣብ እንዳ ሻሂ ሕማቕ ተኻቲዕኻ ኣብ ፖለቲካ እዚ ሓደ ደጋፊ ኸውን፣ እቲ ሓደ ተቃዋሚ ይሕርቕ እንድዩ፣ ናይ ሕርቕን ኣይብልና ኣለኹ። ግን ሽዑ ሓሪቃ ትወስዶ ስጉምቲ ኪድ በዓል ዲኻ ትፈልጥ፣ እቲ ማይክሮ ኣግሬሽን ዝበልናዮ ዓንተቦ ደቂቕ መጥቃዕቲ ኣይንፈፅም። ሕራይ እምበር ደሓን ርእይቶኻ ኣለካ፣ ርእይቶ ኣለኒ፣ ካልእ መዓልቲ ንዛረበሉ፣ ቻው በል ሕጂ ክበሃል ይከኣል እዩ። ስለዚ እቲ ፀቕጢ ኣሎ ቦትኡ፣ ግን ይሃስየናን ኣይሃስየናን እቲ ማህሰይቲ ከነውሕዶ ወይ ከነብዝሖ ንኽእል ንሕና ኢና። ናብቲ ሳልሳይ ዓይነት ብምቕፃል እምበኣር፣ ናብቲ ሳልሳይ ዓይነት ፀቕጢ፣ እቲ ሳልሳይን እቲ ሓደገኛን ንብሎ እቲ ሕዱር ፀቕጢ፣ ሕዱር ክሮኒክ ስትረስ፣ ክሮኒክ ሰዓል ኣለኒ እንተኢለኩም ኣነሲ ንብዙሕ ዓመት ኩሉ ግዜ ሕዑ ከምዚ ሰብ ሽጋራ ዝሰቲ ሕጂ ክሮኒክ ኮፍ ኣለዎ ንግሆ ተሲኡ። ክሮኒክ ማለትና ሕዱር ፀቕጢ ንነዊሕ ግዜ ዝቕፅል ወይ ዘይውዳእ ፀቕጢ ማለት እዩ። እዚ ከቢድ ፀቕጢ እዩ። እዚ ኣብ ጥዕና ኮነ ኣብ ህይወት ከቢድ ሳዕቤን ዘኸትል ከቢድ ጉድኣት፣ ናይ ምንባር ትርጉም ዘስእን፣ እዚ በርን ኣውት ንብሎ ኣሎ። በርን ኣውት ትፈልጥዎ ኢኹም። ሉቼ ንቕይር ኢና ኩልና። እንታይ ኮይና ንቕይራ? በርን ኣውት ስለ ዝገበረት። ሰብ እውን በርን ኣውት ይኸውን እዩ። ሕጉስ ዝነበረ፣ ዓቃል ዝነበረ በርን ኣውት ገይሩ ዘይባህርያቱ ዘይንሱ፣ እዚ ሓደ ካብቲ ጠንቂ፣ ኩሉ ብሓደ ነገር እዩ ዝመፅእ ኣይንብልን፣ ሓደ ካብቲ ጠንቂ ስትረስ ክኸውን ይኽእል እዩ። መፍትሒ ዘይምድላይ፣ ከም ንቡር ትቕበሎ። ከምዚ ሕጂ ንሕና ዳርጋ ንኾኖ ዘለና ከም ኤርትራውያን ከም ንቡር ንፀቕጢሲ ከም ንቡር ንወስዶ ኣለና። ስለዚ እቲ ክሮኒክ ስትረስ ኢና እውን ዝወስደካ። ንፀቕጢ ከም ንቡር ምቕባል የምፅኣልካ ማለት እዩ። ክፈትሖ ኣይክእልን እየ እዚ እንታይ በቃ ኢልካ ምቕባል ማለት እዩ። ንኣብነት እዚ ሕጂ ክሮኒክ ፀቕጢ ንብሎ ብቐፃሊ ዝረአ ኣብ ሓዳር ዘጓንፍ ዘይምርድዳእ፣ ኣብ ስራሕ ምስ ሕሉቕካ ይኹን ምስ መሳርሕትኻ ወይ ስራሕ ክትቅይር ኣለካ፣ ኣብቲ ሓዳር ዘለኻ ኣብ ዝተኻእለካ ኣብ ካውንስሊንግ ኬድካ ድዩ ኣብ ኣማኸርቲ ናይ ሓዳር ስድራኻ ፈተውትኻ፣ ናይ ሃይማኖትና ናይ ምስልምና ኮነ ናይ ክርስትና ዘማኽሩ ኣብ መሻይኽና ኣቕሽሽትን ድዩ፣ ብዝተኻእለ መጠን ሓዳርካ ፍታሕ ደርቢ ግደፎ ኣይንብልን። ጌጋ እዩ እዚ። ግን ዋ ዘይከውን እንተኮይኑ ግን እሱ ዝመፀሉ ግዜ እውን ክመፅእ እዩ ማለት እዩ። እሱ ኣይግድን። ስለዚ ፀቕጢ ዘጥቅዖ ሰብ ከዓ ባይ ዘ ወይ ፀቕጢ ዘጥቅዖ ሰብ ንኻልኦት ይፀልዎም እዩ ወይ የመሓላልፎ እዩ። ካልኣዊ ፀቕጢ ንብሎ ሰከንዳሪ ስትረስ። እዚ ንኣብነት ንስኻ ፀቕጢ ካብ ስራሕካ ሒዝካ እንድሕሪ መጺኻሲ ኣብ ስድራኻ ተርእዮ ኢኻ፣ ኣብ ደቅኻ፣ ኣብ በዓልቲ ቤትካ ወይ ሓትና ወይ ጓልና ከማን ኣብ ስራሕ ተባሳጭኺ ዝመጻኺ ናብ ሰብኣይኪ ናብ ደቅኺ፣ እዚ ሰከንዳሪ ስትረስ። ስለዚ ስትረስ ማዕረ ክንደይ ይፃወተልና ከም ዘሎ፣ ማዕረ ክንደይ ብንፈልጦን ብዘይንፈልጦን መልክዑ እንዳቀያየረ ይሃስየና ከም ዘሎ በዚ ክንርዳእ ይግባኣና። እምበኣር ብዛዕባ ዓይነት ፀቕጢ ካብ ተዛረብና ወይ እዚ ታይፕስ ካብ ተዛረብና ብኸመይ ነለልዮ ዝብል መለለይ ወይ እዚ ሳይንስ ሲምፕተምስ ንብሎ ኣብ ዶክተር ተኸይድኩምሲ ከመይ ይገብረካ እዩ ዝብለካ። ስቕ ኢሉ መርሚሩ ከኒና ይዘልኩምን እዩ። ምኽንያቱ መለለይ ናይቲ ሕማም ምልክት እዩ ዝፅበ ዘሎ ካባኹም ማለት እዩ፣ ካባና። እምበኣር ሓደ ካብኡ እንታይ እዩ? ዓቕሊ ምፅባብ፣ ብዘይጠቅም ብቐሊሉ ምሕራቕ ወይ ምኹራይ። እዚ believe it or not ኣብ መዓልታዊ ህይወትና ምስ ኣዕሩኽና ምስ መቕረባና ንሪኦ እዩ። እዚ ብቐሊሉ ይኹራ ሓደ ሰብ ብቐሊሉ። ስለዚ እዚ ምፍላጥ እንተኾይኑ እዩ ዝዓርከይ ዳ ጥዑይ ዶ ኣይነበረን። ሕዳ ንነብስኹም ከይትወቕሱ ብዚ ወይ ንዑ ትውቀስዎ ግዜ ወሲድካ ምርድዳእ፣ ምፅውዋር፣ ዘይሕጉስ ወይ ዘይቁሱን ምዃን፣ ሕሉፍ ድኻም፣ ኩሉ ግዜ ደኺመ ዝብል ሰብ ርኢና ኣለና። ኢንጆይ ዘይገብር ኩሉ ግዜ ርኢና ኣለና። ዘይሕጉስ፣ ዘይቁሱን፣ ሕሉፍ ድኻም። ድኻም ይስምዓና እዩ ናይ ግድን። ስራሕ ውዒልካ ክደኽመካ ኣለዎ ናይ ግድን። ኩሉ ግዜ ድኹም እንተ ደኣ ኮይኑ ሰብ ግን እዚ ክነለሊ ክሕብረና ኣለዎ፣ ሓደ ምልክት ይህበና ኣሎ። ናይ ወጥሪ ወይ ናይ ጭንቀት፣ እዚ ቴንሽን ሄዴክ ንብሎ። ሄዴክ ኩልና ይሕዘና ይመስለኒ ነይሩ ነይሩ። ግን let's say ሰሙን ሰሙን፣ ብሳልስቲ፣ ናብ ራብዕቲ ርእሰይ ዝብል እንተኾይኑ ሓደ ሰብ፣ እዚ እውን ምስቲ ናይ ቴንሽን፣ ምስቲ ናይ ጭዋዳታት ክሳብ ውድና ዘሎ ቴንሽን ዝተሓሓዝ ስለ ዝኾነ ሄደክ ይሕዘና ማለት እዩ። ተደጋጋሚ ጉንፋዕ ወይ ሰዓል፣ ኣብ ዓመት ሓንሳብ፣ ኣብ 2 ዓመት ሓንሳብ ሰዓል ክሕዘና ወይ ዝጉንፋዕ ንብሎ ፍሉ ወይ ኢንፍሉዌንዛ ንቡር እዩ፣ ግዜኡ እዩ፣ ይመሓላለፈና እዩ። እዚ ኸዓ እቲ ጸቕጢ ነቲ ናይ ኢሚዩን ሲስተም ናህና፣ እቲ ናይ ሕማም ናይ ምጽዋር ዓቕምና ስለ ዘጉድሎ፣ ጉንፋዕ በየን በየን መጺኣ ኣይትፈልጥን፣ ትሕዘካ። ኣርባዕተ ግዜ፣ ሓሙሽተ ግዜ ዝሕዞም ኣለዉ ሰባት። እዚ ኸዓ ላዕልን ታሕትን ከይበልኩም ሓደ ካብኡ ምልክት ናይ ጸቕጢ እዩ። ድቃስ ምስኣን ወይ ምጉዳል፣ ዕረፍቲ ዝጎደሎ ድቃስ፣ እዚ ረስትለስ ሓዲረ ሎም ለይቲ እንተኢሉ እኳ ሰብኣይካ ወይ በዓልቲ ቤትካ ወይ ወድኻ ወይ ጓልካ ድቃስ ምስኣን፣ ስትረስ ዝሓዞ ሰብ በጥ ኣይብሉን እዩ። ስለዚ ኣብ ነብስና ነለልዮ እዚ ኣብ መናብርትና፣ ኣብ ኣዕሩኽና፣ ኣብ መራኽብትና ከማን። እዚ ሓፈሻዊ ዘይምቕሳን፣ ምሽቓል፣ ሸገርገር ምባል፣ ሸገርገር ዝበለ ዝውስጦ ኸዓ ንብል ኢና። እዚ ከምኡ ይኮነን ተፈጢሩ፣ by the way፣ ሰብ እዚ ሸገርገር ኢሉ ዝተፈጥረ ሰብ የለን ክሳብ ሕጂ። እዚ ኣንግዛይቲ ንብሎ፣ ኣንግዛይቲ ብዘይፈልጦ ምኽንያት ሲ ሸገርገር ይብል። እዚ ስትረስ ዝኸተሎ እዩ። ካልእ ዝተሓሳስባና ደብዛዝ ዝኾነ፣ ፎጊ፣ ከምዚ ክላውዲ፣ ዘይንጹር፣ ኣሉታዊ ዝኾነ ኣተሓሳስባ። ሕጂ እሱ ክሕዘካ ከሎ ከዓ ከምዚ ሰብ ዝጸላእካ መስለካ። ኩሉ ሰብሲ ከምዚ ኣንጻርካ፣ ከምዚ ዓለም ምልእቲ ሲ ኣንጻርካ ዝኾነት ትመስለካ። ዋላ ገለ ዘረባ እንድሕር ደርብዩ፣ ኦ፣ ኣይ፣ ኮንፈርም መግበሪት ትጥቀመላ። እወ ኢለ እንዲ ኣነሲ ኢኖሰንት ዝኾነት ዘረባ ይዛረብ። እዚ ግን ትተሓሳስባኻ፣ ትደብዛዝ፣ ደበናዊ ኮይኑ ዘሎ ኣተሓሳስባኻ እዩ ከምኡ ጌርና ክንሪኦ ዝገብረና። እምበኣር ንፀቕጢ ኣብ ነብስና ኹን ኣብ ካልኦት ንከላኸሎን ክንኣልዮን እንተ ደኣ ኮይንና ቅድም ኦፍኮርስ እንታይ እዩ ልክዕ ከምቲ ሓኪም በቲ ዝሃብናዮ ምልክት ተመሪሑ ሓደ ሕማም ኣለልዩ ፈውሲ ዝህበና፣ ንሕና እውን ናይ ፀቕጢ ምልክታት ኣባና ይኹኑ ኣብ መቕረባና፣ ኣብ ፈታውትና፣ ኣብ ዕሩኽና፣ ኣብ ኩሉ ኣለሊና ክንኣልዮ ይሕግዘና ማለት እዩ። ምልላይ ኣገዳሲ ምዃኑ ስቕ ኢልካ ንትምህርቲ ይኮና ንመሃሮ ዘለና። ሕራይ፣ ሕጂ ብዛዕባ ፀቕጢ እንታይ ምዃኑ ተዛሪብና፣ እንታይ ዓይነት ፀቕጥታት ከም ዘለዉ ባህልና እውን ርኢና። ፀቕጢ ከ ጉድኣት ኣለዎ ዶ? ጉድኣት የምፅእ ዶ ኢለ እንድሕር ሓቲተኩም ሲ ገፅ ንገፅ ኣብ ሓደ ሆል ተንህሉ ናይ ብሓቂ ከምኡ እየ ከዓ ንምምሃር ዝፈቱ። እዋ ፀቕጢ ዳ እንታይ ሕቶ ድልኳ ሓደገኛ እምበር እምበልኩም ርግፀኛ እየ። ብዘይካ እታ ዩስትረስ ዝበልናያ እታ ጠቓሚት ስትረስ ኩሉ ጎዳኢ እዩ። ሕጂ ሳዕቤን ወይ ጉድኣት ናይ ሕዱር ፀቕጢ ከ እንታይ እዩ? ሓደ ካብኡ እዚ ቅዛነት ንብሎ፣ ቅዛነት ቃዚኑ፣ ቅሳነት ኣይኮናን ዘለና፣ ቅዛነት ቃዚኑ፣ ምዕዛን፣ ዲፕሬሽን ማለት እዩ። ሓደ ካብ ሕዱር ፀቕጢ ዘምፅኣልና እቲ ክሮኒክ ኢና ዘለና ሕጂ። እቲ ክሮኒክ ኣኪዩት ንግዚኡ ተሃሰያ ገይሩ ይኸይድ እዩ። እቲ ሕዱር ግን እቲ ዘይገድፍ ዝቕፅል ቅዛነት የምፅእ፣ ናብ ዲፕሬሽን ገፁ፣ ነብሰ ቅትለታዊ ሓሳባት እውን፣ ነብሰ ቅትለታዊ ሓሳባት። ሕጂ እዚ እንተ ደኣ መስተውዓልቲ ኮይና፣ ናይ ብሓቂ መስተብሃልቲ እንተኮይና፣ እቲ ሰብ ኣነስ ፅባሕ ንግሆ ሽጉጥ ገይረ ነብሰይ ክቐትል እየ ኣይብለካን እዩ። እንታይ ዝብል ብዙሕ ግዜ እንታይ ምንባር ትርጉም የብሉን ኣብዛ ዓለም ዝበጀኻ ብተደጋጋሚ ከምኡ እንተኢሉ እኳ ትርጉም የብሉን። ትርጉም ከሊእኒ እዛ ዓለም ምንባር፣ ዓለም እዚኣስ እሾኽ እያ። ከምዚ እንተ ደኣ ኣብዚሑ እዚ ፕሊስ ፕሊስ he's crying for help፣ ሓግዙኒ እዩ ዝብል ዘሎ ሰብ እዚ። ስለዚ ሕዱር ፀቕጢ ቅዛነት፣ ምዕዛን፣ ነብሰ ቅትለታዊ ሓሳባት፣ ነብሰ ቅትለታዊ ሓሳባት ተመፂኡና ከዓ ክፍፀም እውን ይከኣል እዩ። እቲ suicidal thoughts ንብሎ ርጉዲ የምፅእ፣ ክብደት። ሕጂ ብዓድና ብፍላይ እዞም ናይ ቀደም እዞም ዓበይቲ፣ እዞም ንኣሽቱ ምናልባት ርጉዲ ከም ፅቡቕ እዩ ኢልኩም ኣይትኣምኑ እንትኾኑ፣ ቀደም ግን ኣብ ዓድና ኣብ ኤርትራ ከለና ረጒዱ፣ እንተ ደኣ እቲ ሰብ ረጒዱ ጥዒምዎ ከሽዑ በቃ ወዲ ክስቶ በቃ ጥዒምዎ እንድዩ እዩ ዝበሃል ነይሩ። ሎሚ እኳ believe it or not ዋላ ኣብ ኣስመራ ከይድኩም ንግሆ ክጎዩ ኢኻ ትሪኦም። ሰብ ዳርጋ እቲ ናይ ጥዕና እንዳበርሃሉ መፅእ ኣሎ። ግን እዚ ርጉዲ ወይ ሃንደበታዊ እዚ ክብደት ምውሳኽ ምስ ፀቕጢ ዝተተሓሓዘ እዩ። ምስ ፀቕጢ ዝተተሓሓዘ እዩ። ስለዚ ረጒዱ እዩ፣ ጥዒምዎ ፅቡቕ ኣሎ ኣይንበል። እቲ ናይ ጣዕሚ ፍሉጥ እዩ፣ ፍሉጥ እዩ ዳርጋ። ግን በቲ ኮይኑ በቲ ርጉዲ ኩልና ንቃለሶ ዘለና፣ ኩልና ክንቃለሶ ዝግባኣና ሓደገኛ እዩ። ናይ ስርዓተ ምሕቃቕ ፀገም ንርኢ። ናይ ስርዓተ ምሕቃቕ ክንብል ከለና ሲ ናይዚ ስቶማክ፣ ናይ መዓናጡ ማለትና እዩ። ሕጂ እንታይ ንርኢ? ብዙሕ ግዜ ቀሓር፣ ዕግርግር፣ ስቶሞኮ ንብሎ። ስቶሞኮ ምናልባት እዞም ንኣሽቱ ትፈልጥዎ እንትኾኑ፣ ኣብ ክንዓቢ ከለና ግን ዳርጋ ኩሉ ሰብ ስቶሞኮ ኣላትካ ድያ፣ ስቶሞኮ ኣላትኒ ይብሉ። ኩልና ስቶማክ ኣለና፣ ባይ ዘ ወይ ኩልና ስቶማክ ኣለና። ስቶማኮ ሲ ብጥልያን እዩ። ግን እቲ ሕማም ናይ ጋስትራይትስ ወይ ኣልሰር ገለ ንብሎ ሲ ስቶማኮ ኣላቶ፣ ስቶማኮ ኣላታ ይብሉኻ፣ ኣላህኒ። ሕጂ ከምዚ ይረአ ብዙሕ ግዜ እቲ ዝበልዖ እቲ ሰብ እቲ ናይ ኣሲድ ፕሮዳክሽን ኣብቲ መዓናጡ፣ ኣብቲ ስቶማክ፣ እቲ መዓናጡና እውን ኣሎ ኤንዛይምስ ዝፈሪ ንሱታት ነቲ መግቢ ብስርዓት ስለ ዘየሕቅቖ ናይ ዕግርግር ኣሎ ኩሉ ግዜ። ቅሓር፣ ቅሓር ማለት ካብ ስቶማክ ናብ ኣፍካ ምምፃእ ማለት እንድዩ። ኣሲድ እሱ ይቕሓር እኮ። ስለዚ እዚታት ንርኢ ማለት እዩ ኣብ ሕዱር ፀቕጢ ዘለዎ ሰብ። ሓደ መዓልቲ ሕጂ ንኣብነት ፅባሕ ትንሳኤ እዩ። ፆም ነይሩ፣ ብዙሕ ሰብ ፆም ነይርና። ደርሆን ኣልጫን በብዓይነቱን እንድሕሪ ሓመድ ጌርና እሞ ቅሓር ሒዙና፣ እዚ ናይ ፀቕጢ ይኮነን። እታ ስቶማኮ ዘይተፀበየቶ ረሲዓቶ ዝፀንሐት መግቢ እዩ ከምኡ ዝገብራ። ግን ኩሉ ግዜ እንታይ ኢና ብቐፃሊ፣ ካልእ እዚ ኦብሰሲቭ ኮምፓልሲቭ ንብሎ ቀሳቢ ዝኾነ ጠባያት፣ ፐርፌክሽን፣ በቃ ከምዚ ሓንቲ ነገርሲ ከምታ እሱ ዝደለያ እንተዘይኮይናሲ ኣይቀስንን። ቀሳቢ ዝኾነ ባህርያት ትርእየሉ። እዚኣ ሓንቲ ነገር እንድሕር እዚኣ ፈሲሳሲ ናይ ግድን ከይዱስ ከፅርያ ኣለዎ። ወይ ኣብታ ሓንቲ ጣውላ እንድሕር ገለላሲ ቦዘር ትገብሮ፣ ቦዘር ትገብሮ። እቲ ሓንጎሉ ዘይቁሱን ስለ ዝኾነ፣ እቲ ቁሱን፣ እቲ ጥዑይ ሰብ ኣብኡ ዘሎ፣ እቲ ፀቕጢ ዘይብሉ ኣየስተባህለላን ከማን። ስለዚ እዚ ኦብሰሲቭ ኮምፓልሲቭ ዝኾነ ባህርያት ንርእየሉ ማለት እዩ። ምድኻም ፆታዊ ድልየት፣ ዘይምግዳስ፣ እዚ ሕጂ ብፀቕጢ ኢና ንሪኦ ዘለና። ፈኾስኮስ ዘይኮነ፣ ከም ትምህርቲ፣ ሓደ ሰብ ወይ ሓንቲ ሰብ ምስ እቲ መፃምድታ ናይ ግድን ፆታዊ ርክብ ሓደ ካብቲ ባህርያዊ ስለ ዝኾነ፣ ኣብዚ እንተ ደኣ ለውጢ ርኢና ከነለሊ፣ ገለ እምበኣር ፀገም ኣሎ ክንብል፣ ኣብ ክንዲ ናብ ባእስን ናብ ዕግርግርን ከምዚ እንድያሳ ከምዚ እንዲሱ ካብ ምባል ክነለሊ ካብ ፀቕጢ ዝመፀ ምዃኑ። ካልእ ዘምፅኣልና፣ ፀቕጢ ዘምፅኣልና ሳዕቤን እንታይ እዩ? ንሕማማት ምቅላዕ። እዚ እንታይ ማለት እዩ? ዓንተቦ ጠቒስናዮ ነይርና። እቲ ኢሚዩን ሲስተም ናህና ይደክም። ከም ትፈልጥዎ ኣብ መዓልቲ ሲ ቢልየንስ፣ ኖት ሚልየንስ፣ ቢልየንስ ኦፍ ጀርምስ፣ ቫይረስ ድዮም፣ ባክቴርያ ድዮም፣ ካልእ ዓይነት ጀርምስ ኢና ኢን ኮንታክት ንመፅእ፣ ንራኸብ ምስኦም። ግን እቲ ኢሚዩን ሲስተም ናህና ለይትን መዓልትን ተቓሊሱ የጥፍኦም ማለት እዩ። እዚ ተደኺሙ ከምዚ ሰራዊት ዘይብላ ሃገር ማለት እዩ። እቲ ዶባታሲ ሰራዊት ተዘይብሉ ፀላኢ ጥሒሱ ስቕ ኢሉ ይኣቱ ማለት እዩ። ስለዚ ሕዱር ፀቕጢ ንሕማማት ከም ንቃላዕ ይገብረና። እዚ ሕማማት እዚ ብፍላይ እዚ ሕጂ ንሪኦ ዘለና ሕማማት ከም ሽኮርያ፣ ስትረስ ኣብ ሽኮርያ ዓብዪ ዓብዪ ተራ ኣለዎ። ከም ካንሰር፣ ካንሰር ሕጂ ብቫይረስ መፂኡ ዶ ንምንታይ ዶ ዝበሃል ብዙሕ ቴዎሪስ ኣሎ። ሓደ ካብኡ ግን ፀቕጢ፣ ሕማም ረሲዕ፣ እዚ ኣልዛይመር ንብሎ፣ እዚ ዲሜንሽያ ንብሎ፣ ሕማም ረሲዕ ዩዥዋሊ ኣብ ዓበይቲ ንሪኦ። በዚ እንዳተጠቕዑ ዝፀንሑ ወለድና ወይ ኣያታትና፣ ዋላ ኣብ ዝኾነ እውን ክሕዝ እኳ ዝኽእል እንተኾነ፣ መብዝሕትኡ ኣብዚ ዕብይ ምስ በልካዩ፣ ብዝሒ ፀቕጢ ደም፣ ፀቕጢ ደምና ካብ ደቂቕ ናብ ደቂቕ ዝቀያየር ነገር እዩ። ካብ ደቂቕ ናብ ደቂቕ። ሕማቕ ወረ ከምዚ ኮይኑ እንተተባሂልካ፣ ሃንደበታዊ ስትረስ ዝበልናዮ ብዝሒ ደም ላዕሊ ይኸይድ፣ ምንጨፍ ላዕሊ። ምስ ተረጋጋእና ከዓ ናብ ንቡር ይምለስ። ሕማም ልቢ፣ እዚ ወቕዒ፣ ስትሮክ ንብሎ፣ እዚ ኩሉ እዚ ባይዘወይ ኣብ ሕብረተሰብና ንሪኦ ኣለና። መብዝሕትኡ እዚ ሕማማት እዚ ሕጂ ኣብዘን ዝማዕበላ ሃገራት እዩ ብብዝሒ ዝረአ። ኣብዘን ዕብላ ዘለዋ ሃገራት ከም በዓል ሃገርና፣ ዓሶ ድዩ፣ ዓባይ ሰዓል ድዩ፣ ተላጋቢ ሕማማት ካልእ ብርስሓትን ብጥሜትን ዝመፅእ ሕማማት ኢኻ ትርኢ። ኣብ ርእሲኡ ግን እዚ ሕጂ ተወሲኽዎ ኣሎ እዚ ሕማማት እዚ። ኣብዚ ምዕቡል ሃገር ነቲ ናይ ድኽነትን ናይ ጥሜትን ሕማም ኣጥፊኦም እዚ ሕማም እዚ ሒዝዎም ኣሎ። ኣባና ግን እቲ ከየጥፋእና እዚ ናይዞም ምዕቡላት ሃገራት በዓል ሽኮርያ፣ በዓል ካንሰር ሕማም ከዓ ተደሪቡ ዝያዳ ይጎድኣና ኣሎ ማለት እዩ። ጸቕጢ ኣብ ኩሉ ሰብነትና እዩ ጉድኣት ዘኸትል። ክገርመኩም፣ ንኣብነት ከምቲ ዓንተቦ ዝብልናዮ ብርእስና እንተ ደኣ ጀሚርና ሄዴክ የምጽእ፣ ተስፋ ምቑራጽ፣ ቅሳነት ዝበልናዮ፣ ኤነርጂ ዘይብልና ንኸውን፣ ከምዚ ሕዙን ሳድ ዝኾነ ሰብ ንኸውን፣ ናይ ኮንሰንትሬት ምግባር ኣተሓሳስባና፣ እዚ ፓኒክ ኣታክ ከምዚ ፍርሒ ኣንግዛይቲ ዝበልናዮ የምጽእ። ኣብ ቆርበትና እንተ ደኣ ርኢና እዚ ፈጸጋ ድዩ ካልእ ናይ ቆርበት ንርኢ ኢና። ገለ ሰባት ኣብዚ ገጾም ሽፍን ዝበለ፣ እዚ ጸቕጢ ጥራይ ዘምጽኦ ኣይኮና ንብል ዘለና፣ ግን ሓደ ካብኡ ጸቕጢ እዩ። በዚ ጥራይ ዝመጽእ ኣይኮና ንብል። ዝኾነ ይኹን ነገር ዋን ኮዝ ዋን ኢፌክት ዝበሃል ኣይንኣምንን ኢና። ባይ ዘ ወይ ኣብ ፓብሊክ ሄልዝ ሓደ ነገር፣ ብዙሓት ነገራት ሓደ ነገር የምጽኡ ኢና ንብል። ስለዚ ሓደ ካብኡ እዩ እዚ። ኣብ ማስልስ፣ ኣብዚ ጭዋዳታት፣ ኣብዚ መላግቦ፣ ኣብዚ ጆይንትስ እንተ ደኣ ርኢና ከዓ ይሕመና፣ ማስልስ ይሕመና፣ ኣብ ብርክና፣ እዚ ጆይንት ፔን ንብሎ ብዙሕ ግዜ ንሪኦ ኢና። እዚ ህዝብና ዳርጋ ብዙሕ ሰብ እናበለ ክትስእ ኢና ንሪኦ። ኣብ ልቢ እንተርኢና፣ ኣብ ልቢ እንተኸይድና፣ እዚ ሕማም ልቢ ዝበልናዮ፣ ብዝሒ ደም ዝበልናዮ፣ ወቕዒ ዝበልናዮ ምጽእ። ኣብ ስቶማክ ከምቲ ዝበልናዮ ቃሓር፣ ኣስቶማኮ ዝበልናያ፣ ወዘተ። ፓንክሪያስ ናይ ሹከር ማለት እዩ፣ ሽኮርያ ቆጻጸርያ እዛ ፓንክሪያስ። መዓናጡና ከምኡ ናይ ምሕቃቕ ጸገማት፣ ኣብ ናይ መፍረ እውን ናይ ጾታዊ ድልየት ምድኻም፣ እቲ ናይ ምጽዋር ዓቕምና ከዓ እቲ ኢሚዩን። ስለዚ ጉድኣት ሕዱር ጸቕጢ ኣብ ርእሰይ፣ ኣብ ዓይነይ፣ ኣብ እግረይ ጥራይ ኣይኮነን፣ ኣብ ሙሉእ ሰውነትና ጉድኣት ዘምጽእ እዩ። ስለዚ ካብዚ ክንጥንቀቕ ናይ ብሓቂ ኣድላይ እዩ። ናይ ብሓቂ። ሕጂ እምበኣር ብዛዕባ ጸቕጢ ገሊጽና፣ ጠንቅታት ኢልና፣ ዓይነት ጸቕጢ ኢልና፣ መለለዪ ከመይ ኢልና ከም ነለልዮ እውን ተዛሪብና፣ ሳዕቤን ወይ ጉድኣት ገሊጽና። ሕጂ ኸኣ እምበኣር እዚ ኩሉ ዝረኣናዮ ፍልጠት ዋጋ የብሉን እንተ ደኣ ኣተኣላልያ ዘይፈሊጥና። እሞ እምበኣር ጸቕጢ ክሮኒክ ዝበልናዮ ኢና። እንተ ደኣ ኣለሊና ክንከላኸሎን ክንኣልዮን ዘይክኢልና፣ እቲ ፍልጠትና ዋጋ የብሉን ማለት እዩ። ስለዚ ኣተኣላልያ ጸቕጢ እምበኣር ብፍላይ ኣብዚ ዘለናዮ እዋን ኣብ ግዜ ሕማም ኮሮና ስለ ንርከብ፣ ብዛዕባኡ ቁሩብ ፍልይ ዝበለ እቲ ጸቕጢ ናቱ። ፍልይ ዘብሎ ኸኣ እንታይ እዩ? እቲ ሓደ እቲ ፍርሒ ናይቲ ሕማም ኣሎ፣ እቲ ኮንታጅን ዝበልናዮ። ካልኣይ እቲ ምውሻብ፣ ተፈሊኻ ካብ ፈተውትኻ፣ ካብ ስድራኻ፣ ኣብ ገዛ ክትውዕል ፍልይ ዝበለ ስለ ዝገብሮ ቅድም ብዛዕባኡ ክንዛረብ ኢና። ፍልይ ዝበለ ኣተኣላልያ ጸቕጢ ናይ ኮሮና ቫይረስ ዘምጽኦ ጸቕጢ። እምበኣር ኣብዚ ንኽንገብሮ ንኽእል ነገር ምግባር። ንኣብነት ሕጂ እቲ ቁጠባ ደኺሙ ኣሎ፣ ኩሉ ዓለም። ካናዳ ሕጂ ደኺሙ ኣሎ ቁጠባ። ቁጠባ ከነመሓይሾ ኣይንኽእልን ኢና። ምውሻብ፣ እቲ ገዛ ምውዓል፣ እቲ ምርሕሓቕ፣ ምፍንታት ክንቅይሮ ኣይንኽእል ኢና። እዚ ማዕረ ቲኬት እውን ክህቡ ጀሚሮም ኣለዉ። ሕጂ ኣብዚ ካልግሪ፣ ኣብዚ ንቕመጠሉ ንሕና ቲኬት ይህቡኻ እንድሕሪ ተኣኪብካ ኣብቲ ከተዕልል ሪኦምኻ። እዚ ክንቅይሮ ኣይንኽእልን ኢና። ግን ኣተሓሳስባና፣ ከምቲ ዓንተቦ ዝበልናያ፣ ኣተሓሳስባና ነቲ ወሪዱ ዘሎ ብኸመይ ንቕበሎ፣ ክንቅጽሎ፣ ንቆጻጸሮ ንኽእል ኢና። ሪመምበር፣ ብዙሕ ኣሎ ክንቆጻጸሮ ዘይንኽእል ኣብ ህይወትና። ብዙሕ፣ ብዙሕ፣ ብዙሕ። ሞት ኢልና፣ ሕማም ኢልና፣ ስራሕ ምውጻእ ኢልና፣ ሰብ ክጸርፈካ፣ ከዋርደካ ኢልና፣ ክሓምየካ፣ ኩሉ። ኣተሓሳስባና ግን ትሕቲ ቁጽጽርና እያ። እዚኣ እንተሒዝና፣ እዛ ሰዓት፣ እዚኣ ሰዓት ገለ ንመሃራ ኣጽኒዕናያ ማለት እዩ። ኦኬ፣ ካልእ እቲ ብሞያውያን ዝወሃበና ክንምክቶ ክንኣልዮ ነቲ ጸቕጢ እዚ እንተኾይኑ፣ ብሞያውያን ዝወሃበና ምኽሪ ምትግባር። ሕጂ እዚ እንታይ ንሰምዕ፣ እንታይ እዮም ዝብሉና ዘለዉ? ተፈላለዩ፣ ሰላም ኣይትበሃሉ፣ ክትስዕሉ ከለኹም ናብዚ ኢድኩም፣ ናብዚ ኩርናዕ ናይ ኢድኩም፣ ናብ ኢድኩም ኣይትስዓሉ፣ ኣብ ገዛ ኮፍ በሉ እንድዩ። ካልእ ግን እንታይ ዝብሉ ኣለዉ ሕጂ ንሰምዕ ሓደ ሓደ፣ በርበረ ንሕና ስለ ንበልዕሲ ኣይሕዘናን እዩ ዝብሉ ኣነ ሰሚዐ ኣለኹ። እቲ መጀመርያ ብሕልፊ፣ ገለ እውን እንታይ ይብሉ፣ ዋላ ኣብዚ ኢንተርነት ንሰምዖ፣ ክንደይ ሽግር ሓሊፍና ዝመጻእናሲ፣ እሞ ክንደይ ሽግር ሓሊፍካ እንተመጻእካሲ ካልእ ሽግር እኮ ክሕዘካ ኣይንደልን ኢና ንሕና። ሓድሽ ህይወት፣ ቅሳነት ዝመልኦ ብሰላም ክትነብር ኢና ንደልየካ። ሽግር ኣሕሊፈ እሞ እዚ ቀሊል እዩ ክትብል ኣይትኽእልን ኢኻ። ክወስደካ እውን ይኽእል እዩ እዚ። መስተ ጽቡቕ እዩ ዝብሉ ኣለዉ፣ መስተ ሓደገኛ እዩ። ሽጋራ ጽቡቕ እዩ ዝብሉ ኣለዉ፣ ሽጋራ ሓደገኛ እዩ። ንጸለምቲ ይሕዝን እዩ ዝብሉ ዘለዉ፣ ይሕዝ እዩ፣ ንሪኦ ኣለና። ዘለዉ ጸለምቲ እዮም፣ ብብዝሒ ዝሓሙ ዘለዉ ጸለምቲ እዮም። ስለዚ እዚ በላቤሎ ገዲፍና ብሞያውያን ዝወሃበና ምኽሪ ሰዓት ናብ ሰዓት ዝወሃበና ኣሎ፣ ንዑ ምኽታል። ካልእ ኣተኣላልያ ጸቕጢ ንነብስና ኮነ ንኻልኦት በቲ ሕማም ከይጥቅዑ ምክልኻል፣ ኢድካ ምሕጻብ፣ ከምቲ ዝበልናዮ ኣሰዓዕላና። ብዙሕ ሰብ ንርኢ ኢና፣ ሕጂ ብኢዱ፣ ክልተ ኢዱ ገይሩ ኣብ ኢዱ ስዕል እሞ ሰላም ክብለካ መጽእ ንሪኦ ኢና። እዚ ሕጂ ጥራይ ዘይኮነ ንኹሉ ግዜ እውን ክንገድፎ ዘለና እዩ። ካብ ሰብ ምፍንታት ዝብልና ዘለዎ ቦታ ንሱ ኣብ ግብሪ ምውዓል። ማሕበራዊ ርክብና፣ እዚ ሶሻል ዲስታንሲንግ ወይ ፊዚካል ዲስታንሲንግ ዝበሃል ይመጽእ እዩ ዘሎ ሕጂ። ግን ከምኡ ስለ ዝተባህለ፣ ምስ ስድራኹም ተረሓሓቑ ማለት ብኣካል ማለት እዩ እምበር፣ ብስልኪ ደዊልና፣ ብዙም ድዩ፣ ብፌስቡክ ድዩ፣ በዚ ዘበናዊ መራኸቢ ብዙሓን ጌርና ደሃዮም ክንፈልጥ፣ ኣመቶም ክንገብር፣ ሓገዝ ዘድልዮም እንተኾይኑ ከማን ኣብቲ ዘለዎ ከድና ከይኣተና፣ ሰላም ከይበልና፣ ሰላም ክንብል የብልና። ዋላ ኣዴና፣ ዋላ ኣቦና፣ ዋላ ውላድና ደርቢና ኣብኣ ኣላ ኢልካ ምምላስ ማለት እዩ። ስለዚ እቲ ርክብ የቋርጽ ማለት ኣይኮነን፣ መልክዕ ዝቕይር። ካልእ እዚ ሕማም ኮሮና ቫይረስ ዘምጽኦ ኣተኣላልያ እምበኣር፣ ነዚ ጸቕጢ ወሪዱና ዘሎ ግዝያዊ፣ ተስፋ ገብር ግዝያዊ ክኾነልና፣ ንቲቪ ውሱን ግዜ ንግበረሉ። ሕጂ ተምፕቲንግ እዩ፣ በቃ ሙሉእ መዓልቲ እስከ ክንደይ በጺሖም፣ እንታይ ኣሎ ሓድሽ ኢልካ ሙሉእ መዓልቲ ምሽኽል ክትብል ዳርጋ ይደፋፍኣካ እዩ። ግን እዚ ነቲ ስትረስ የግድዶ እዩ፣ የካፍኦ እዩ። ምኽንያቱ 100 ነይሮም ኣብዚ ካልግሪ፣ ሕጂ ሲ ትማሊ 1000 ነይሮም ይብሉኻ፣ ሎሚ 1200 ኮይኑ ይብሉኻ፣ ትፈርሕ፣ ትስንብድ። ሕጂ ካልእ መዘናግዒ ንኣብነት ካብቲ ቫይረስ፣ ካብቲ ኮሮና ቫይረስ ዘውፅእ ዘብሎ። እዚ እውን መዓልቱ ሓልዩ ክሓልፍ እዩ። ኣተሓሳስባ፣ እቲ ትስፉው ኣተሓሳስባ፣ ብዝተኻእለ እወታዊ ምዃን። ከቢድ እዩ ወሪዱና ዘሎ፣ ቀሊል ጌርና ኣይንሪኦን ኢና። ግን እዚ እውን መዓልቱ ሓሊፉ፣ መዓልቱ ሓልዩ ክሓልፍ እዩ። ደሓን ግዝያዊ እዩ ኢልካ፣ ብትስፉው ኣተሓሳስባ ናይ ብሓቂ ዋልታ እዩ። ኣብ ብዙሕ ግዜ ዋልታ ይኾነና እዩ። ምቕጻል። ኣብ ገዛ ስለ ንውዕል መደብ ምውጻእ። ስራሕ ኮለና ንኣብነት ንጎ ተሲእኻ ጭሕምኻ ትላጸ፣ ጓል ኣንስተይቲ ኸኣ ገለ ትገብር፣ ትመሻሸጥ። ሕጂ ግን ዳርጋ ጭሕምኻ ከማን ክትላጸ ኣይትደልን ኢኻ። ሕጂ መደብ ምግባር፣ ካብ ሰዓት 8 ትስእ እንተ ኔርካ ወይ ሰዓት 7 ኣብ ሰዓትካ ተስእ። መደብ ይሃሉኻ። ካብ ሰዓት 7 ገለ ቆርሰሉ ግዜ፣ ካብኡ መጽሓፍ ዲኻ ተንብብ፣ ካብኡ መዓስ ኢኻ ቲቪ ትርኢ፣ ብውሱን ከምቲ ዝበልናዮ። ምውስዋስ ኣካላት፣ ምውስዋስ ኣካላት ሕጂ በዚ ዘሎ ግዜ ኣብ እንዳ ጂም ዝኸይድ ዝነበረ ምናልባት ጽጉሞ ክእል እዩ፣ ግን ክንዛወር ንኽእል ኢና። ፍንትት ኢልካ ወይ ንበይንኻ ወይ ምስ ብጻይካ ወይ ብጸይትኻ ክትዛወር ትኽእል ኢኻ። ጥራይ እኩብ ሰብ ክትርኢ ከለኻ ብውሕዱ 2 ሜትሮ ብውሕዱ፣ ካብኡ ተነውሐ ከማን ኣይጽላእን እዩ። መግቢ ኣብ ገዛ ምውዓል ኤገይን ስቕ ኢልካ ሳንድዊች ጥራይ እንዳበላዕካ ክትከይድ ትኽእል ኢኻ። ጌጋ እዚ። ዝተመጣጠነ ኣመጋግባና ክንሕልዎ ኣለና። እቲ ሽጋራ ወይ መስተ ዝበልናዮ ጌጋ። ኣብ ገዛ ምውዓል መስተ ሕጂ መብዝሕትኡ ግዜ ዊኬንድ ኣብ ዕረፍቲ እዩ ሰብ ዘዘውትር። ሕጂ ኩሉ ግዜ ዕረፍቲ ስለ ዝኾንና ምናልባት መስተ ሰዓት 6 ናይ ምሸት ጀሚርካ ክትሰቲ ትኽእል ኢኻ ማለት እዩ። ወይ ከይኣተኻ ብቀትሩ። እዚ ሓደገኛ እዩ። በቲ ንኣምነሉ ሃይማኖት ጸሎት ምግባር፣ መጽሓፍ ቅዱስ፣ ቁርኣን ምንባብ፣ ቁጠባዊ ሓገዛት ትረኽበሉ መንገዲ ምልላይ። ኣብዚ ምዕቡል ሃገር፣ ሕጂ ኣብዚ ካናዳ ንኣብነት፣ መንግስቲ ብዙሕ ሓገዛት ይገብር ኣሎ። ነዞም በዚ ቫይረስ ዝተጠቕዑ ሓገዝ ይገብር ኣሎ። ንሱ ዳህሲስካ ንኻልኦት ከዓ ምሕጋዝ፣ ደሃይ ምፍላጥ ናይቶም ካልኦት ሓገዝ ዝደልዩ እንተኾይኖም፣ ገንዘብ ዘድልዮም እንተኾይኑ፣ ግሮሰሪ፣ ባኒ ድዩ፣ ገለ ድዩ ዘድልዮም እንተኾይኑ፣ ደሃዮም ምፍላጥ። እዚ እምበኣር ብፍላይ ኣተኲርናሉ ዝጸናሕና ናይ ኮሮና ቫይረስ ዘምጽኦ ጸቕጢ እዩ። ካልእ ኣብቲ ሓፈሻዊ ጸቕጢ፣ ኣብቲ ሓፈሻዊ ኣተኣላልያ ምስ ንኸይድ ተመሳሳሊ እዩ። ሓደ ካብቲ ቀዳማይ ክንገብሮ ዝግባኣና ዘየድሊ ጸቕጢ ምውጋድ። ዘየድሊ ጸቕጢ ባዕልና ነምጽኦ ኣሎ። ሕጂ ሓደ ካብኡ እንታይ እዩ? ካብ ጸቕጢ ዝፈጥሩልካ ሰባት ምርሓቕ። ገለ ሰባት ኣለዉ ዘየድሊ ክትዕ፣ ዘየድሊ ሃውተቴ፣ ስትረስ ዝህበካ ጸቕጢ ዝፈጥሩልካ ኣለዉ። ካብዚኦም ርሓቕ። ዘየድሊ ክትዕ ግደፍ። ዘየድሊ ስቕ ኢሉ ሃውተቴ ኣየውፍር ኣየእቱ፣ ክትዕ ቁም ነገር ዘይብሉ ምግዳፍ። ዘይሕጉሳት ሰባት ዘይሕጉስ እዮም ዝገብሩኻ ባይ ዘ ወይ። ሕጂ ሓደ ሰብ እንተ ደኣ ስትረስ ኮይኑ፣ ሕራይ ነዛርቦ፣ ቀስ ጌርና ንስምዓዮ፣ ብፍላይ ንስምዓዮ ከማን ክዛረብ እንድዩ ዝደሊ፣ ግን ከምኡ ዘይሕጉስ ክገብረካ ስለ ዝኽእል ካብኡ ምጥንቃቕ። ዘይሕጉስ ሰብ ምስ ሕጉስ ሰብ ክዛረብ ኣይደልን እዩ። ንሱ ከምዚ ኮይነ፣ ከምዚ በጃኻ ዓለም ምንባራ ትርጉም ከሊእኒ እንዳበለካ፣ ንስኻ ዩኒቨርሲቲ ከይደ በቃ ሕጂ ዲግሪ ወዲኡ ወደይ ገለመለ ክትብሎ ደስ ኣይብሎን እዩ። ንኸባቢኻ ተቖጻጸር። እዚ እንታይ ማለት እዩ? ዘየሐጉስ ወረ፣ ንኣብነት ምንጪ ብቲቪ መጸና እዩ፣ ብሰባት መጸና እዩ። ገለ ሰባት ኣለዉ ሕማቕ ወረ ሰብ፣ ሕማቕ ወረ ናይ ኩነታት ተሰሚዖም ጥራይ ይድውሉልካ። ጭንቂ ዕላሎም ንብሎ። ጭንቂ ዕላሎም። በቃ ከምዚ ኮይኑ ምህርቲ፣ ከምዚ ኮይኑ ጽቡቕ ኣሎ ኢሎም ኣይድውሉልካን እዮም። እዚኦም ከምዚ ሰማይ ወደቐ፣ ሰማይ ፈረሰ ዝብሉ፣ ካብዚኦም ምጥንቃቕ። እዚ ቲቪ፣ እዚ ኢንተርነት ብውሱን ንደልዮ መደባት ምስማዕ። ኣብኡ 24 እንድሕር ተሸኺልና፣ ዘድልን ዘየድልን፣ ክንደይ ጓሓፍን ክንደይ ሕማቕን ንሕዱር ጸቕጢ ዘቃልዓናን ኣሎ። ኣብ ተኣፋፊ ኣርእስቲ ኣይትካታዕ። እምበኣር ሕጂ እንታይ ኢና ንብል ዘለና? ዘየድሊ ጸቕጢ ሲ ክነወግዶ። ዘየድሊ ተኣፋፊ ኣርእስቲ ኣይትካታዕ። ሕጂ ፖለቲካ ንብል ኢና። ንሕና ከም ኤርትራውያን ኣብ ፖለቲካ ኣይትካትዑ ምባል ከቢድ እዩ። ግን ኣብዚ እንታይ ኣነ ክላቦ ዝደሊ፣ ክንካታዕ ከለና ደጋፊ ከም ደጋፊኡ፣ ተቃዋሚ ከም ተቃዋሚኡ፣ ወይ ደላይ ፍትሒ ከም ደላይ ፍትሑ ተረዳዲኦም ክኸድሉ ዝኽእሉ እንተልዩ፣ ክረዳድኡ ናብ ምጽራፍ ትኸይድ ተኾይንካ ግን እዚ ኣወግዶ፣ ኣወግዶ። ባህሊ ንኣብነት ከም ባህሊ ሓደ ተኣፋፊ ርእስቲ እዩ። ባህለይ እባ ጽቡቕ፣ ባህልና እባ ጽቡቕ ዝበሃል ኣሎ። ሃይማኖት ዝያዳ ተኣፋፊ። እዚ ሃይማኖት እዚስ ከምዚ ይገብሩ። ዋላ ኣብ ክርስትና ከማን ግደፍዎ እሞ ኣብ ምስልምና ክርስትና፣ ኣብ ውሽጢ ክርስትና ከማን እዚ ዲኖሚኔሽንስ ንብሎ፣ እዚኦም ከም ዝገብሩ፣ እዚኦም ከም ዝባገብሩ። ዋዕ፣ ከመይ ኢሎም ወደይ እዚ? እግዚኣብሄር ኣይፈትዎን እዩ። ስራሕ ናይ እግዚኣብሄር ንሕዞ ባዕልና ማለት እዩ። ስለዚ ባዕልና ነምፅኦ ፀቕጢ ተኣፋፊ ርእስቲ ሓደ ካብኡ እዩ ምውጋድ። ኣገደስቲ ናይ ህይወትካ ጉዳያት ምስራዕ፣ እቲ ፕራዮሪቲስ ናትካ። ብዘይጠቅም ስቕ ኢልካ ክትካታዕ ምውዓል ትርጉም የብሉን። እቲ ፕራዮሪቲስ ናትካ ኣብኡ መሃሪ፣ ደራዒ፣ ንዓኻ ዘራጉደልካ ነቲ ዘለካ ፍልጠት ተኾይኑ ኣብኡ ሓዝ። ግን ዘየድሊ ፀቕጢ ዘምፅኣልካ እሞ ከዓ ብቐፃሊ እንተ ደኣ ኮይኑ ግን እዚ ሓደገኛ እዩ። ስለዚ ዘየድሊ ፀቕጢ ከነወግዶ ንኽእል ኢና። እዚ ኩሉ ዝበልናዮ እዚ ኣብ ቁፅፅርና እዩ። ካብ ሰባት ምርሓቕ፣ ዘይሕጉሳት ሰባት ንዕኦም ምጥንቃቕ፣ ክትሕግዞም ፈትን፣ ግን ዓቕምኻ ክትገብሮ ትኽእል። ሰብ ዓቕሙ እዩ ዝገብር። እቲ ካልኣይ እምበኣር፣ እቲ ካልኣይ ኣተዓላልያ ፀቕጢ እምበኣር፣ ሕጂ እውን ኣብ ቁፅፅርና እዩ ዘሎ። እዚ ኣተሓሳስባኻ ቀይር። ዓለም ኣይትቕየርን እያ ንዓኻ ኢላ። ቁጠባ ንዓኻ ኢላ፣ ንዓይ ኢላ ኣይትቕየርን እያ። ኣተሓሳስባኻ ግን ክትቅይራ ትኽእል ኢኻ። ሓደ ካብኡ እንታይ እዩ? ሕድገት ምግባር። ሰብ ክቕየር ጥራይ ኣይትጸበ። ኣነ እየ ቁኑዕ ምባል ንግደፎ። ኣባና ብዙሕ ግዜ፣ ብዙሕ ግዜ ዘባእሰና፣ ዘናቑረና፣ ኣነ እየ ቁኑዕ፣ ኣነ እንድሕሪ ደላይ ፍትሒ ኮይነ፣ ሓደ ደጋፊ እንተ ደኣ መጺኡ፣ ከም በቃ ኣነ እየ ቁኑዕ ጥራይ ይብል። ንሱ ኸኣ ከምኣ ብል። እወ፣ ኣብዚ ድሕሪ ቁሩብ ግዜ ምስ ኣስተብሃልካ፣ ሰብ ዘይቅየር ምዃኑ ምስ ኣስተብሃልካ፣ ክትዕኻ ምቕያር፣ ከምቲ ዝበልናዮ፣ ተኣፋፊ ክኸውን ኣሎ እቲ ርእስቲ፣ ቀይሮ እሱ፣ ክትቅይሮ እንድሕር ዘይክኢልካ። ስለዚ ሰብ ክቕየር ጥራይ ትጸበ፣ ኣነ እየ ቁኑዕ ምባል ግደፎ። እንተ ደኣ እቲ ሰብ እቲ ብሓቂ ነጥቢ ሒዙ መጺኡ እኳ፣ ክልተ ዝተደመሮ ክልተ ሲ ሓሙሽተ እዩ ክብለካ ዝኽእል ሰብ እውን የጓንፈና እዩ ሓንሳብ። ከምኡ ዓይነት ዳርጋ። ምስዚ ድሕሪ 10 ደቂቕ ኣነ በላይ ትሓዘለይ ተሃዊኸ ኣለኹ ኢለ እየ ዝኸይድ ኣነ። ክረድኦ ኣይክእልን እየ። እቲ ካልእ ኣተዓላልያ ጸቕጢ ህድእ ኢልካ ብጭብጢ ምክታዕ። ኤገይን፣ ሓደ ካብቲ ንሕና ንርእዮ ኣብዚ ሕጂ ይጸርፈና ኣሎ፣ የዋርደና ኣሎ፣ ሰብኣይ ገለ ትብሉ ትኾኑ። ኣነ ከም ኣካል ናይቲ ሶሳይቲ ኮይነ ነቲ ሶሳይቲ ናህና ክስታይ ክገብሮ፣ ኣናላይዝ ክገብሮ መሰለይ እዩ፣ ክገብሮ ኣለኹ። ህድእ ኢልካ ብጭብጢ ተኻታዕ። ጭብጢ ነቕርብ። ንኣብነት ሕጂ ሓደ ካብቲ ብዙሕ ግዜ ንሪኦ ሕጂ እንታይ እዩ? ኤገይን ደላይ ፍትሕን ተቓዋምን ኣብ ዓድና ሲ ማይ የለን ይብል ሓደ። ማይ ነዛ እዋን እዚኣ። ሓደ ኸዓ ማይ መሊኡ ኣሎ፣ እንታይ ትብል ኣለኻ ንስኻ? ኦኬ፣ ጭብጢ ሃበኒ። ሎሚ ደዊለ ናብ ኣደይሲ፣ ትማሊ ደዊለ ናብ ሓወይሲ፣ ማይ የለን፣ ዝሓለፈ ክልተ ሰሙን ማይ ኣይመፀን ኢሎምና ይብሉኻ። ጭብጢ ረኺበ ኣለኹ ማለት እዩ። ንሱ ኸዓ ማይ መሊኡ ኣሎ፣ እንታይ ወዲ ሰበይ ዲኻ ተዛርብ ዘለኻ ንስኻ? ምስ ተቓወምቲ እንዳወዓልካ። ኦኬ፣ ሕጂ እዚ እቲ ክትዕ ክሳዕ ክንደይ ክቕጽል ይግባእ? ብጭብጢ ንካታዕ፣ ኣብ ሃውተተ ክትዕ ኣይንእቶ። እዚ ክብል ከለኹ ግን ንመሃሃር፣ ንረዳዳእ፣ ናብ ሓደ ኣንፈት፣ ናብ ሓደ መድረኽ ንኽንበጽሕ ኣሕዋት ስለ ዝኾንና፣ ስለ ዘይንቃበጽ፣ ንትቐብጾ ሰብ ቀቢጽካዮ ቻው ኢኻ ትብሎ። ንሕና ግን ኣይንቃበጽን ኢና፣ መናብርቲ ኢና፣ ፈቲና ጸሊእና፣ ንረዳዳእ። ግን ጭብጢ፣ እታ ጭብጢ ትበሃል ብዙሕ ሰብ ኣይፈትዋን እዩ። ንረዳዳእ ብጭብጢ። እሞ እዚኣ ጭብጢ ክሳዕ ተምጽእ እምበኣር ክንበሃል ክንክእል ኣለና። ልቢ ምዕባይ፣ ኣስፊሕካ ምርኣይ። እዚ ዘሕርቐኒ ዘሎሲ ብሓቂ ዓቢ ድዩ ክንብል ኣለና። ሕጂ ሓደ ምስ ኣዕሩኽካ እንዳተዛረብካሲ፣ ሕጂ ኮይኑ ዝስምዓካ፣ ሕጂ ዘምጽእ ኮይኑ ዝስምዓካ ዘረባ ሰሚዕካ። እዚ ሕጂ፣ ዋ፣ ኣነ ድየ ቀረባ ኮይነ፣ ከምቲ ዓንተቦ ዝበልናዮ ስትረስ ዘለዎ ሰብሲ ብቐሊሉ ብቐንጠ መንጢ ዝሓርቕ ዝበልናዮ፣ ኣነ ድየ ሓሪቐ ወይስ ኢልካ፣ እዚ ዝሕርቀኒ ዘሎስ ዓቢ ድዩ ክሳዕ ክንድዚ? እንታይ ዝሕርቕ ኣለዎ ደኣ እዚ ክትብል ክትክእል ኣለካ። ልቢ ምዕባይ ንብሎ። ዋላ ጽባሕ ምልስ ኢልካ፣ ዋእ፣ ትማልሲ ከምዚኣ እኮ ኢልካ ኔርካ፣ ካልእ ብጌጋ ተረዲኣ ከይከውን ክትብሎ ክትክእል ኣለካ። እዚ ነማዕብሎ፣ ፕሊስ። ናብ ሕርቃን፣ ናብ ጎነጽ፣ ናብ ምብትታኽ ኣይንታወኽ፣ ኣይንጉየ፣ ኣይንቃበጽን ኢና፣ መናብርቲ ኢና። Whether we like it or not። ሰባት ንታሕቲ ክወርዱ ከለዉ ንስኻ ከም ኣሞራ ንላዕሊ ደይብ። ምናልባት ኣሞራን ኳኽን ኣምፂና ኣለና ኣብዚ ከም ምስላ። ርኢኹሞ እንትኾኑ ኣሞራን እቲኣ ኳኽሲ፣ ኳኽ ንእስ ኢላ እያ፣ ኣሞራ ዓብዪ እዩ። ጭፍልቕ ጭፍልቕ ከብላ ክእል እዩ፣ ተሰኪሙ ክበልዓ እውን ይኽእል ይኸውን። ግን እታ ኳኽ እናበለት መፅያ ተዕገርግሮ ምሽ? ኣሞራ እንታይ ይገብር መስለኩም? ንላዕሊ ኣልቲቱድ ይቕይር። ኣልቲቱድ፣ እታ ኳኽ ክትበፅሖ ዘይትኽእል ኣልቲቱድ ንላዕሊ ይኸይድ። ስለዚ ንሕና ሰባት ናብቲ ናቶም ብዙሕ ግዜ ሕጂ ኣብዚ ኢንተርኔት ንሪኦ ክትዕ ሓደ ሓደ ዘምፅዎ ሰባት ናብቲ ናቶም ወሪድካ ክትካታዕ የገድደካ። ግን ሪመምበር፣ ኣልቲቱድ ንቐይር፣ ኣልቲቱድ ንላዕሊ ምድያብ። ሪመምበር፣ ንኣሽቱ ፍልሖ፣ እዚኦም ተርማይት ንብሎም፣ እዞም ፍልሖ ንሓደ ዓቢ ኦም ክንዲ ምንታይ ዝኸውን 100 ዓመት ዝገበረ ኦም የውድቕዎ፣ ከውድቕዎ ክብሉ። ስለዚ ሰባት ንታሕቲ ክወርዱ ከለዉ ምስኦም ኣይንውረድ። ከምቲ ኣሞራ ንላዕሊ ንደይብ። ንላዕሊ ንደይብ ክንብል ከለና ንሕና ኣልቲቱድ ክንድይብ ኣይንኽእልን ኢና፣ ግን ዘለና መሳርሒ እንታይ እዩ? ኣቲቱድ። ኣቲቱድ ናና፣ ኣቲቱድ ናና፣ ኣተሓሳስባ። ንዝገጥመካ ብድሆ ወይ ጸገም ከመይ ከም ትምልስ እቲ ምርጫ ኣብ ትሕተና እዩ ዘሎ። ንኣብነት ሕጂ ብዘልማድ ብባህልና ዋላ ክብሎ ሓደ ሰብ ተጸሪፉካ ጽረፎ ኢና ዓይነት ንብል። ኣብ ቤት ትምህርቲ ኮላ ቀደም ነቦኻ ወይ ንሓውኻ ክሱ ሃሪሙኒ እንተልካ እንዳበኸኻ ከይትመጽእ ህረሞ ይብለካ ኣሎ። ፋይን፣ ነብስኻ ክትከላኸል መሰልካ እዩ። ግን ጀነራል ግን ምርጫ ክህልወካ ኣለዎ። ንኣብነት ሓደ ሰብ ኣብ ስትረስ ኮይኑ ይጸርፈካ፣ ዘየድሊ ዘረባ፣ ንስኻ ኣብ ክንዲ ዘየድሊ ዘረባ ትምልሸሉ፣ ጽቡቕ ዘረባ ክትምልሸሉ ምርጫ ኣሎካ። ካብታ ሰብ ዝጸርፈካ ክሳብ መልሲ ትህብ ሰከንድስ ኣለዋ። እተን ሰከንድስ እየን ናይ ምርጫ ሰከንድስ እየን። ክጸርፎ ዶ? ኖ፣ ኣይጸርፎን እየ ድሓን። እሞ እስኻ ተጋጊኻ፣ ኣቦታትና እንታይ ይብሉ? እሞ እስኻ ተጋጊኻ ኢለ ዶ ኣነ ክጋገ? እስኻ ዓሺኻ ኢለ ዶ ኣነ ክዕሹ? ሰሚዕና ኣለና ኣቦታትና። ምናልባት እዞም መንእሰያት ደቅና ብናእሽትኹም ስለ ትወፁ ኣይሰማዕኹምን ትኾኑ ከምኡታት። ንሕና ግን እሞ እስኻ ተጋጊኻ ኢለ ዶ ኣነ ሕጂ ክጋገ? እተን ሰከንድስ እየን ናይ ምርጫ ሰከንድስ እየን። ኣብዚ ሓደ ስቶሪ ክነግረኩም ሲ፣ ሓደ መጽናዕቲ፣ ስቶሪ እኳ ኣይኮነን፣ ፓቭሎቭ ዝበሃል ሓደ ሩስያዊ መጽናዕቲ ገይሩ ሲ፣ እቲ መጽናዕቲ እንታይ እዩ? ኣኽላባት ኣዳልዩ ሲ፣ ቃጭል ይቕጭለሎም እሞ ነዞም ኣኽላባት ቃጭል ይቕጭል፣ ጽንሕ ኢሉ ኸዓ ድሕሪ ደቂቕ ገለ ስጋ ይህቦም። ቃጭል ይቕጭል፣ ጽንሕ ኢሉ ስጋ ይህቦም። ከምኡ እንዳበለ ምስ ቀጸለ፣ ምስ ቀጸለ፣ እታ ቃጭል ይቕጭላ፣ ግን እቲ ስጋ ኣይህቦምን። እቶም ሰባት፣ እቶም ኣኽላባት፣ ሶሪ፣ እቶም ኣኽላባት፣ እቲ ምራቕ ምስ ወጸና እዩ፣ ድሕሪ መግቢ ዘኪርና ወይ መግቢ ክሽን ከሎ እንተ ደኣ ጨኒና፣ ምራቕና ምስ ወጸና ብዚ ኣፍና፣ ከምኡ ምራቖም ይመልኦም እቶም ኣኽላባት። ይቕጭላ፣ ስጋ ግን ኣይህቦምን። ምራቖም ይልክዖ፣ ይመልእ። ሕጂ እንታይ ማለት እዩ? እታ ቃጭልሲ ምስቲ ስጋ ስለ ዝተሓሓዝዋ ማለት እዩ። ምርጫ የብሎምን ማለት እዩ። ንሕና ግን ኣኽላባት ናይ ፓቭሎቭ እዮም ዝበሃሉ። እሱ ፓቭሎቭ፣ ኣኽላባት ናይ ፓቭሎቭ ኣይኮንናን፣ ከምኦም ኣይኮንናን። ደቂ ሰብ ኢና፣ ምርጫ ዘለና ኢና። ጽቡቕ ክንመርጽ ኣብ ክንዲ ሕማቕ ምርጫ ኣሎና፣ ንዑ ንምረጽ። ሰብ ጸሪፉካ ማለት ከምኡ ኢኻ ማለት ኣይኮነን። ብዝተኻእለ መጠን እተን ኣብ መንጎ እቲ ጸርፍን ኣብ መንጎ እቲ መልስን ዘለዋ ሰከንድስ ንጽቡቕ ንጠቐመለን። ተሃዊኽና ወዲ ገለ እንተኢሉካ፣ እስኻ እባ ወዲ ገለ፣ ካብኡ ዝዓቢ ጸርፊ ኣድጊ ዝገበረካስ ጠይቂ ግበሮ ዝበሃል ኣለና። ከምኡ ኣይንኹን። ምርጫ ይሃልወና። ኣብቲ ኣተሓሳስባኻ ቀይሮ ዝብል እምበኣር ንቅጽል ኣለና። ኣብ ፖዚቲቭ ጎድኒ፣ እወታዊ ጎድኒ ናይ ሰባትን ኩነታትን ኣተኩር። ሕጂ ንሰባት ሓንቲ ነገር፣ ሓንቲ ስእሊ እንድሕር ርኢኻዮምሲ፣ ገሊኦም ዋላ ሓደ ሰብ ስእሊ እንተሪኢኻዮምሲ፣ እዚ ጽቡቕ ሰብ ይብሉኻ። ሓንቲ ስእሊ። እቶም ገለ ኸዓ፣ ዋይ ሰብ እዚ ክኸፍእ፣ ኣብ ቅድሚኡስ ከመይ ኢልካ ትበልዕ ይብሉኻ። ረኣዩ እሞ፣ ሕጂ እዚ ኣተሓሳስባና ዋላ ነቲ ሕማቕ ዝመስለና ፖዚቲቭ ናይቲ ሰብ። ሓደ ሰብ ምሉእ ብምሉእ ሕማቕ፣ ምሉእ ብምሉእ ክፉእ ክኸውን ኣይክእልን እዩ። ንፈልጦም ሰባት ኣለዉ፣ ዋ፣ ሰብ እዚስ ከምዚ እዩ ንብሎም፣ ብሓንቲ ንገልጾም። እቲ ጽቡቕ ጎኖም ከ እንታይ ንዘይንዝክሮ? ሓደ ሰብ እኮ ማልቲ ዲመንሽናል፣ ብዙሕ ጎድናዊ እኮ እዩ። ሓንቲ ጎድኒ ዘለዎ እኮ እዚ ፍላት ዝመንደቕ ጥራይ እዩ። ዝመንደቕ። ሰብ ግን ብዙሕ ጎድኒ ኣለዎ። ጽቡቕ ኣለዎ፣ ሕማቕ ኣለዎ፣ መንፍዓት ኣለዎ፣ ሕማቕ ኣለዎ። ስለዚ ብዝተኻእለ እቲ እወታዊ ጎድኒ ንደቅና፣ ሕጂ ንኣብነት ንስድራና፣ በዓልቲ ቤትና፣ ሕማቕ ኢኺ እስኺ፣ እስኺ ሰነፍ ንብል ንህሉ ንኸውን። ስንፍና ተርእየሉ ነገራት ኣሎ፣ ብሉጽ ነገራት ተርእየሉ ኸኣ ኣሎ። ፕሊስ ኣመስግን፣ ኣመስግኒ። ንውላድና ነጥቢ 70 ስለ ዘምጸአ ሕማቕ ንስኻ ሰነፍ። ካልእ እቲ ጽቡቕ ነገራቱ ኸኣ ባህርያቱ ኸ ናበይ ከይዱ? ስለዚ እቲ እወታዊ፣ እቲ ፖዚቲቭ ጎድኒ ኣብኡ ንምጥማት ነማዕብሎ። እዚ ፍጹምነት ወይ እዚ ፐርፌክሽን ዝበሃል ኣብ ነብስኻ ይኹን ወይ ኣብ ካልኦት ኣይትጸበ። ፐርፌክት እየ ኣነ ዝብል ሰብ እንተረኺቡኩም፣ እዚ ወይ እግዚኣብሄር እዩ ወይ ከዓ እንድዒ ገለ ጸገም ወይ ከዓ ናይ ኣእምሮ ጸገም ገይሩ ኣሎ። ናይ ኣእምሮ ጸገም ዘለዎ ሲ፣ ኣነ ንጉስ እየ ይብለካ ሕጂ። ንጉስ እየ ኢኻ። ስለዚ ፍጹም እየ ኣነ ዝብል ሰብ እንተልዩ፣ ኩልና ጉድለትና ኣለና። ሰባት እውን ከምኡ እዮም። እዚ ንእመነሉ ማለት እዩ። ኣብ ነብስኻ ይኹን ኣብ ካልኦት ፍጹምነት ምጽባይ ማለት ናብ ስትረስ ምቅላዕ ማለት እዩ። ጉድለትካን ጉድለት ካልኦት ሰብን ተቐበል። እወታዊ ጠመተ ኣማዕብል። ከምታ ዝበልናያ ፖዚቲቭ ኣተሓሳስባ። ኩሉ ግዜ ኸዓ ጽቡቕ ባህሪኻን ክእለትካን ዘሎካ ጸጋን ወትሩ ዘክር። ሕጂ ከምታ ዓንቶ ዝበልናያ ኣነ ሕማቕ እየ፣ ኣነ ሰነፍ እየ ትብል እንተ ደኣ ኮይንካ፣ ንነብስኻ ባዕልኻ ቡሊ ትገብራ ኣለኻ። ቡሊ እኮ ካብኡ ሓሊፉ ሓንቲ ይገብረካን እዩ፣ ዝህድደካ። ግራቲቲዩድ፣ ተመስገን ኣምላኽ፣ ሎሚ ኣይጠመኹን ኣነ፣ ጾመይ ኣይወዓልኩን፣ ደቀይ ኣይዓረቑን፣ ፀሓይ ይሓርመና ኣሎ፣ ገዛ ኣለኒ መዕቆቢ፣ ዋላ ናይ ክራይ ይኹን ናይ ዝዓደግናዮ ባዕሉ ፈልጥ። ተመስገን ኣምላኽ፣ እዚ ግራቲቲዩድ ንብሎ ነዘውትር። እዚ ከምቲ ኣተሓሳስባና ኢና ንኸውን። ይገርመኩም፣ ልክዕ ከምቲ ንሓስቦ። ሓንጎልና ሑፃ እንተመሊኡ፣ ድኹዒ ተመሊኡ፣ ድኹዕ ኢና ንኸውን። ጽቡቕ ብርሃን፣ እወታዊ ኣተሓሳስባ እንተመሊኡ፣ ከምኡ እዩ ዝኸውን። እታ ህይወት ዓለም ከማን ከምኣ ትጸንሓካ። ስለዚ እቲ ንደልዮ ዓይነት ህይወት ንኽንሃንጾ ንኽእል ኢና። ብሓደጋ ከምዚ በርቂ፣ ከምቲ ዓንቶ ዝበልናዮ፣ ከም በርቂ ዱብ ኢሉ ዕድለኛ እዩ ክስቶ፣ ዕድለኛ እዩ፣ በቃ ሰብ ይፈትዎ እዩ፣ ኮነሉ እዩ ሰብ ይብሉኻ። እዚ ፕሊስ ዕድል ኣይኮነን። ዕድል ከማን፣ ዋላ እታ ዕድል ንብላ ከማን፣ ነቶም ድሉዋት ተዳልዮም ዝጸንሑ ሰባት ንዖም እያ ትሕግዞም። ዕድል ዝበሃል ሎተሪ ኣሎ፣ one in million፣ ንዑ እንዳተጸበኻ ግን ክትመውት ኢኻ፣ 70 80 ዓመት። ስለዚ ህይወትና ክንሃንጾ ንኽእል ኢና። ካልእ እቲ ተኣላልያ ፀቕጢ ወይ ከዓ እዚ ስትረስ ማኔጅመንት እንዲና ዘለና። ስትረስ ማኔጅመንት፣ ማኔጅመንት ዝተምሃርኩም ሰባት ፎር ሹር ትህልዉ ኢኹም። ስትረስ እውን ማኔጅመንት ከም ዘድልዮ፣ ንስኻትኩም ምናልባት ናይ ኣቑሑት፣ ናይ ሁማን ሪሶርስስ፣ ናይ ፋይናንስ ገለ ተማሂርኩም ትኾኑ ማኔጅመንት። ንሕና ግን ንብል ዘለና ሕጂ ሃው ቱ ማኔጅ ስትረስ ኢና ንብል ዘለና። ኣብቲ ሳልሳይ ኣተኣላልያ ፀቕጢ ወይ ስትረስ ማኔጅመንት ቴክኒክ እምበኣር ንጥቀመሉ እንታይ እዩ? ክትቅይሮ፣ ኣተሓሳስባኻ ቀይርን ኢና ክንብል ፀኒሕና። ሕጂ ከዓ ንክንቅይሮ ዘይንኽእል ምቕያር፣ ንክንቅይሮ ዘይንኽእል ምቕያር፣ ምቕባል፣ ሶሪ። ክትቅይሮ ዘይትኽእል ከምቲ ዓንቶ ዝበልናዮ ቁጠባ ሕጂ ወድቕ ኣሎ ብዓለም ኣብ ዘዘላናዮ ሃገራት። እዚ ማጂክ ዋንድ ጌርና ብማጂክ ስታይ ጌርና ክንቅይሮ ኣይንኽእልን። ሕጂ ሳን ፍራንቸስኮ ኩልና ኣስመራ ንፈልጥ ሰባት እዚ ሳን ፍራንቸስኮ ንብሎ ኢዱ ከምዚ ዝዘርግሐ ሴንት ቅድሚት ቤተ ክርስቲያን ዘሎ ንዝክሮ ንኸውን። ነሱስ እንታይ ኢሉ ጸልዩ? እንታይ ኢሉ ጽሊ ነይሩ? ሓደ ወዲ ሃብታማት ሴንት ፍራንሲስ ኦፍ ኣሲሲ ዝበሃል እዩ፣ ጥልያናዊ። እንታይ ኢሉ ጽሊ ነይሩ እሱ መስለኩም? ኦ እግዚኣብሔር ኣምላኽ፣ ንኽቕይሮ ዝኽእል ነገር ክቕይሮ፣ ንኽቕይሮ ዘይክእል ነገር ክቕበሎ፣ ነቲ ኣብ መንጎ እዚ ክልተ ዘሎ ከዓ ንኽፈልጦስ ሓይልን ብቕዓትን ሃበኒ ኢሉ ይጽሊ ነይሩ። ክቕይሮ ዝኽእል ክቕይሮ፣ ክቕይሮ ዘይክእል ከዓ ንኽቕበሎ ትብዓት፣ ጽንዓት ሃበኒ ኣምላኽ። እቲ ፍልልዩ ከዓ ንኽፈልጦ ክደልዮ። ሕጂ እዚ ንክትቅይሮ ዘይትኽእል ነገር ንብሎ ዘለና ንኣብነት ባህርያት ሰባት ክትቅይሮ ኣይከኣልን እዩ። ባህርያት ናይ ሰባት ሓደ ሓራቕ ዓርክኻ ክትቅይሮ፣ ኦፍ ኮርስ ብነዊሕ ሰብ ብካውንስሊንግ ብሳይኮሎጂስት ብገለ ክቕየር ይኸውን፣ ግን ኣነን ንስኹምን ክንቅይሮ ኣይንኽእልን። ስምዒትካን መልስኻን ግን ከምቲ ዓንተቦ ዝበልናዮ ክትቆጻጸሮ ትኽእል ኢኻ። ሓራቕ ዓርክኻ ሓሪቑ ኪድ ኣይደልየካን ክርእየካ ኣይደልየን እንተኢሉካ ስምዒትካ ቢያንስ ንስኻ እውን ኣነ እውን ዓጸፋ ምምላስ ድዩ ወይስ ከምታ ዝበልናያ እተን 3 ሰከንድ ገለ ተጠቒምካ ደሓን ሕጂ ደሓን ጽንሓልና እሞ ጽባሕ ንራኸብ ኢልካ ክትህድኣ። ስለዚ ባህርያት ሰብ ክትቅይር ምፍታን ምስ መንደቕ ምጉናጽ ማለት እዩ። እወ መኺርካዮም ዝሰምዑ ሰባት ኣለዉ፣ ለባማት ኣለዉ። ግን እቲ መሰረታዊ ባህርያት ናይ ወዲ ሰብ ግን ዳርጋ ክንቅይሮ ኣይንኽእልን ኢና። እቲ ግብርናን እቲ መልስናን ግን ክንቆጻጸሮ ንኽእል ኢና። ብዙሕ ክንቅይሮ ዘይንኽእል ኣሎ፣ እዚ ክንኣምን ኣለና። ኣብ ህይወትና ሕማም፣ ሕማም ብምውስዋስ ይኹን ብመግቢ ኣመጋግባና ይኹን ብተሓሳስባና ካብ ጸቕጢ ምርሓቕ ይኹን ክንከላኸሎ ንኽእል ኢና። ጠቕላላ ግን ሕማም ክንከላኸሎ ማለት ዘበት እዩ። ሞት ኣይከኣልን እዩ። ኮቪድ ቫይረስ ንኣብነት ሕጂ ሲ በየን መፂኡ? ኣይናይ ሳይንቲስት ተፀቢዎ ነይሩ? እዚ እስከ ኣይናይ ሳይንቲስት ኣብ ላቦራቶሪ ዝውዕል ክብሪ ዕዳጋ፣ ዕዳጋ ሕጂ እንዳ ካብ ዓሚ ለዘበን ይኸብር። ክንቅይሮ ይንኽእል ኢና። እዚ ምውዳቕ ቁጠባ፣ እዚ ክንቅይሮ ካብ ዘይከኣልና እምበኣር እንታይ እዩ ዘለና? ክንቅበሎ። ክንቅይሮ ዘይንኽእል ነገር ክንቅበሎ። ዕዳጋ ከቢሩ በጃኻ ርእስና ዘይሩና እንዳበልካ ካብ ጸቕጢ ንነፍስኻን ንመናብርትኻን ጸቕጢ ምብዛሕ፣ ወይል ከቢራ ኣላ ክበልዕ ኣለኒ፣ ቤንዚና ከቢሩ ኣሎ ኣይኖ ስራሕ ክኸይድ ኣለኒ። እዚኣ ሕድገት ግበር፣ ሕድገት፣ ፎርጊቭነስ፣ ንነፍስኻ ኢልካ፣ ንነፍስኻ ኢልካ ወላ ነቶም ሰብ ኢልካ ተዘይኮነ ንነፍስኻ ኢልካ። ወላ ሓደ ሕጂ እንታይ ኣሎ፣ ቀደም ዝበደለና ሰብ ኩልና ከም ንፈልጦ፣ ቀደም ዝበደለና ቅድሚ 10 ዓመት ሲ ሕጂ ዋላ እንዳዘከርና ንኽብድሉና ከማን ንፈቕደሎም ኢና። ቀደም ዋላ ሞይቱ ኣሎ እቲ ሰብ እኮ ንሱ ከም ዝበደለካ ቀደም ቀደም ረሲዕዎ ኣሎ። ሰላም በቃ ጥንቅልዒት ድቅስ ኣሎ እሱ። ስለዚ ንነፍስኻ ኢልካ ሓንሳብ ዝበደለካ ሰብ ድማ ብቐጻሊ ንኽብድለካ ዝገበረኒ እዚ እንዳበልካ ምንባር እዚ ትርጉም የብሉን። ሕድገት፣ ፎርጊቭነስ። በቃ ጌጋ ገይሩኒ እዩ፣ you know, I'm not going to forget what he did, ግን I'm going to forgive him. That's it. ፎርጊቭነስ። ንኽትቅይሮ ዘይትኽእል ነገር ተቐበሎ ኢና እምበኣር ዘለና። ራብዓይ እምበኣር፣ ራብዓይ ናይቲ ቴክኒክ፣ እቲ ኣተኣላልያ ጸቕጢ፣ እቲ ስትረስ ማኔጅመንት፣ ምዝንጋዕ፣ ናይ ምዝናይ ግዜ ምግባር። ኣብዚ ምናልባት ከም ኤርትራውያን ሓፈሻዊ ደኣ ዘረባ ኩሉ ግዜ ጌጋ እዩ እምበር ብዙሕ ኣይንዘናጋዕን ኢና። ኣብ ስራሕ፣ ኣብ ገልጠምጠም፣ ከምኡ እዩ እቲ ህይወትና፣ ከምኡ እዩ እቲ ናብራና። ኣብዚ ቅሱን ዓለም መጺና እውን ዳርጋ ብዙሕ ውሑዳት ሰባት ኢኻ ትርኢ ግዜ ዝፈልዩሉ ንኽዘናግዑ። ሕጂ ዋዛን ቁም ነገርን ምዝውታር፣ ብዘስሕቕ ምስሓቕ፣ ሰሓቕ ጠፊኡና ኣሎ እንተበልኩ ብእውነት ከምዚ ኔጋቲቭ ክኸውን ኢለ ኣይኮንኩን። ሰሓቕ ዳርጋ ጠፋእና ኣሎ። ንጠንቀቕ፣ ሰሓቕ ሓደ ዓቢ መድሃኒት እዩ። ሓደ ዓቢ ማዕረ ነቲ ውሽጣዊ ኣካላትና ማሳጅ ገይሩ በዓል ዲያፍራም ገለ ጽቡቕ ሆርሞንስ፣ እዞም ዝነዝዑ ነዛዕቲ ንብሎም ኣብ ሰውነትና ፖዚቲቭ ክስታይ ዘምጽኡልና፣ ከምዚ ብመስተ ዝሰኸረ ሰብ ከምዚ ዘስክሩና ግን ብፖዚቲቭ ዩስትረስ ዘምጽኡልና ሰሓቕ ሓደ ካብኦም እዩ። ስለዚ ሰሓቑ፣ ፕሊስ ሰሓቑ። ዘስሕቕ ነገራት ጌርኩም ኩሉ ግዜ ምስ ተጸወግና ናብራና ከምኡታት እዩ ዘምጽእ። ግን ኣተሓሳስባና ብምቕያር ንስሓቕ፣ ንስሓቕ፣ ንጻወት። ዘሐጉሰካ መዘናግዒ ኣዘውትር። ንኣብነት ከም ምውስዋስ ኣካላት፣ ምሕንባስ። ክንደይ ሰብ ናብ ምሕንባስ ትኸዱ፣ ክንደይ ሰብ ከ ናብ ምውስዋስ ኣካላት ትኸዱ ብሰሙን እንተዝብለኩም ኣነ ምናልባት ብተመኩሮይ ኣብዚ ዝረኣኽዎ ውሑድ ሰብ ከም ትብሉኒ ይኣምን። እዚ ንቐይሮ። ግድን እንዳ ጂም ከይድካ ኣሽሓት ከፊልካ ኣይኮንኩን ዝብል ዘለኹ፣ ግን ኣካላትና ከምቲ ዝበልናዮ እንተዘይተዋሳዊሱ ይለምስ፣ ናይ ምጽዋር ዓቕምና ይደክም፣ ጸቕጢ እውን የጥቅዓና እዩ። ዝወሳወስ ኣካላት ጸቕጢ ኣየጥቅዖን እዩ። ምስ ፈተውትኻን ካልኦትን ርክብ ግበር። ኣይትነጸል፣ ኣይትፈለ። ብዘይካ ከምዚ ሕጂ መጺኡና ዘሎ ካብ ዓቕምና ንላዕሊ ዝኾነ ቫይረስ፣ ተፈላለዩ ሰላም ኣይትበሃሉ ዝብል ጸረ ሕብረተሰብ ቫይረስ ተዘይኮይኑ፣ ካልእ ግዜ ንፋቐር፣ ንተሓቋቖፍ፣ ሰላም ንበሃል። ነብስኻ ፍቶ፣ ነብስኻ ተኸናኸን። ሰልፍ ኬር። እዚኣ ምናልባት ኣብ ሕብረተሰብና ፈታው ነብሱሲ ከም ኣሉታዊ ኢና ንሪኣ። ፈታው ነብሱ ዋይ ዝውስቶሲ ፈታው ነብሱ እዩ። ግን believe it or not ነብሱ ዘይፈቱ፣ ነብሱ ዘይከናኸን ሰብ ንኻልኦት ክከናኸን ኣይክእልን እዩ። ስለዚ እዚ ሰልፍ ኬር ንብሎ፣ ሰልፍኻ ነብስኻ ምክንኻን፣ ኣብ ስዊሚንግ ምኻድ፣ ዋላ ኣብ እንዳ ማሳጅ ኣብ እንዳ ገለ ምኻድ፣ ንሕናን መናብርትናን ፕሊስ። እዚ ከምኡ ክብል ከለኹ ግን ነብስኻ ፍቶ። ናርሲሲስት ዝበሃሉ ኣለዉ። እዞም ናርሲሲስት ፍሉይ ፍትወት ኣብ ነብሶም ዘለዎም እዮም። እዚኦም ብዘይክኦም ከማን ሰብ ዘሎ ኣይመስሎምን እዩ። ምስ እቲ ናርሲሲስት ታሪኹ እንተርኢናዮ ሲ ገጹ ኣብ ማይ ምስ ረኣዮ ሲ ተንጸባሪቑ he fell in love with himself። ናርሲሲስት ከምኡ ኣይኮንኩ ዝብል ዘለኹ፣ ግን ነብስና ነኽብራ ንፍተዋ። ናርሲሲዝም ግን ጌጋ። ናርሲሲዝም ዳርጋ ከምዞም ናይ ዓመፅቲ በደልቲ ሰባት ሸፋቱ ዓይነት ባህርያት እዩ። ከምዚ ናይ ቁኑዕ ናይ ንቡር ሰብ ባህርያት ኣይኮነን። ንነብስኻ ኣይትበድላ፣ ኣይትሃድዳ፣ ቡሊ ኣይትግበራ። ብሓፂሩ ቡሊ ኣይትግበራ ንነብስኻ ዝብል ሰብኣይ ተፀሊሉ ድዩ ዋላ ተፀሊዎ? ቡሊ ንፈልጦ ኢና። ቡሊ ኣብዚ ንኣብነት ካናዳ ኣብ ቤት ትምህርቲ ብዙሕ ብዙሕ ኣስተምህሮ ይወሃበሉ ኣሎ። ቡሊ እንታይ እዩ? ኩልና ኣብ ቀደም ተምሃሮ ኮይና ዋላ ሓደ ሕይል ዝበለ ወዲ ገዛውትኻ፣ መማህርትኻ ኣብ መገዲ ጸኒሑ ዝኸትር ዓማጺ ማለት እዩ። ንነብስኻ እንተ ደኣ ትድህላ ኮይንካ፣ ንነብስኻ ኣነስ ሕማቕ እኮ እየ፣ ኣነስ ከም ክስቶ ዘይከውን፣ ኣነስ ናትካ ተውህቦ ኣለካ ንሱ ዘይብሉ፣ ንሱ ከዓ ከምኡ እዩ ዝብል። ስለዚ ንነብስኻ ኣድማየር ግበራ፣ እቲ ግራቲቲዩድ ዝበልናዮ ሃባ እምበር ኣነ ሕማቕ እየ፣ ኣነ ድኻ እየ፣ ኣነ ሕማቕ እየ ትምህርቲ ኣድጊ እየ፣ ካልእ ኣድህቦ ኣለካ። ትምህርቲ ሜይቢ ብማተማቲክስ ሕማቕ ትኸውን፣ ግን ዕንጨይቲ ፀሪብካ ከምዚ ዝበለ ጣውላ ትሰርሕ ትኸውን። ስለዚ እዚ ሰልፍ ቡሊ ንወግዶ። ነብሰ ርህራሄ፣ እዚ ሰልፍ ኮምፓሽን ንብሎ ርህራሄ፣ ሕጂ ሕብረተሰብና ርህሩህ ሕብረተሰብ እዩ ኢልና ኢና ንኣምን። ከምኡ እዩ ከዓ ሕብረተሰብና። ሰብ ክብደል ዘይደሊ፣ ሰብ ክብደል ከሎ ዓገብ ዝብል። ንሕና ክንዓቢ ከለና ሲ ዓገብ እንዳተባሃልና ኢና ዓቢና። ኣብ መገዲ ገለ ክንገብር ተሪኦምና ዘይፈልጡና ሰብ እንዳወቕዑና ዓቢና። ስለዚ ነብስና ንራህርሃላ። ዋይ ነብሰይ ደኺምኪ፣ ናይ ሎሚ ክትሕምብሲ ኢኺ፣ ነብሰይ ደኺምኪ፣ ኣቢዩዝ ገይረኪ ኣለኹ። ነብሰ ርህራሄ፣ ናይ ካልእ ርህራሄ ከዓ ቦትኡ ኣሎ። ባይ ዘ ወይ ነብሰ ርህራሄ ማለት ኤክስትሪም ከይንወስዶ፣ ነብሰ ኣድህቦ፣ እዚ ሰልፍ ኣዌርነስ። ሕጂ ብዙሓት ካባኹም ካብ መገዲ ናብ ሓንቲ ገዛ ክትከዱ ከለኹም እንታይ ርኢኹም እንተዝብለኩም፣ ብእውነት ብእውነት ከይመሓልኩ ከይተጋገኹ እንድዒ እንታይ ርኢና ምበልኩም። ከይረኣና ስቁልና ኢና ንኸይድ። እዚ ሰልፍ ኣዌርነስ የብልና። ኣብቲ መገዲ ፅቡቕ ዕምባባታት ክህሉ ይኽእል፣ ፅቡቕ ህንፃታት ክህሉ ይኽእል። ንዕኡ ንሪኦ ዶ? ብሓቂ ንሪኦ ዶ? እዚ እንታይ እዩ? ስቕ ኢልካ ጥራይ ንቕድሚት ምኻድ፣ ናብታ ዝሓሰብካያ፣ ናብታ ደስቲኔሽን ክትበፅሓ ዘለኻ። ግን let's enjoy the journey፣ እቲ መገሻ፣ እቲ ጉዕዞ ኢንጆይ ንግበሮ። ነብሰ ኣኽብሮት እቲ ካልእ፣ ሰልፍ ኤስቲም። ኣገይን ነብሱ ዘየኽብር እንታይ እዩ ዝበሃል? ክቡር የኽብረካ መጠን ነብሱ፣ ሕሱር የሕስረካ ኢሎም እዮም። ሓቂ እዚ ነብሱ ዘየኽብር ሰብ ንዓይ ከኽብረኒ ንዓኹም ከኽብረኩም ኢልኩም እንተ ተስፋ ተገይርኩም ኣብ ሕልሚ ኢና ማለት እዩ። ሚራዥ፣ ከምዚ ሚራዥ። ስለዚ ሰልፍ ኤስቲም ነማዕብሎ። ኣገይን እዚ ፅባሕ ንግሆ ትስእ ኢልና ክኸውን ዝኽእል ኣይኮነን። ቀስ እንዳበልና፣ ቀስ እንዳበልና፣ ከምቲ ዝበልናዮ ፍልጠት ናብ ግብሪ እንተ ደኣ ዘይውዒሉ ትርጉም የብሉን ዝበልናዮ ናብ ግብሪ ንኸነውዕሎ። ስለዚ ንነብሱ ዘየኽብር ወይ ዘይከናኸን ንስድርኡ ከማን ኣይከናኸንን እዩ። እቲ ሓምሻይ ኣተኣላልያ ኣገባብ ናይ ፀቕጢ ከዓ፣ ሓምሻይ ኣገባብ ከዓ ጥዑይ ኣነባብራ ወይ እዚ ሄልቲ ላይፍ ስታይል ዝብሎ ማለት እዩ። ጥዑይ ኣነባብራ ምኽታል ንፀቕጢ ዝፃወሮ ይከኣል። ክንኣልዮ ንኽእል ኣሎ፣ ክንኣልዮ ዘይንኽእል ኣሎ ኢልና ሓደ ካብኡ ክንፃወሮ ግን ክንገጥሞ ንኽእል ኢና። ሓደ ካብኡ እንታይ እዩ? ጥዑይ ኣነባብራ እንተኮይንካ እቲ ፀቕጢ ኣይደፍረካን፣ ኣይመፅእን እዩ። ሓደ ካብኡ ትዋሳወስ ተኮይንካ እቶም ሆርሞንስ፣ ፀቕጢ እኮ ጃስት ስምዒት ጥራይ እኮ ኣይኮነን። ስምዒት ከመይ ይስምዓካ ጥራይ እኮ ኣይኮነን። ኣብ ሓንጎል ለውጢ ዝመፅእ ኣሎ፣ ኬሚካልስ። ስለዚ ንዕኦም ብጥዑይ ኣነባብራ ከነማዕብሎም ንኽእል ኢና። ምውስዋስ ኣካላት ከምቲ ዝበልናዮ፣ ጥዑይ ኣመጋግባ፣ ንኣብነት ቡን፣ ሽኮር ብፍላይ ብዙሕ ነብዝሕ ኢና ከም ዝሪኦ ኣነ ብህብረተሰብና፣ ወይ ንነኪ ወይ ንግደፎ። ሽኮር ዘምፅኦ ዘሎ ሕማማት እዚ ኢልካ ክትፅብፅቦ ኣይከኣልን እዩ። ሽጋራ ምውጋድ፣ መስተ ብዓቐንካ፣ ብዓቐንካ ኢና ዘለና፣ ብዓቐን ኣይኮንናን። ዓቐን ናይ መን ከይመፀና፣ እዚ ሰልፍ ሜዲኬሽን እንድዩ። እዚ መስተ ሽጋራ ከምዚ ሕጂ ርእስና እንተ ደኣ ሒሙና ከኒና ንወስድ፣ ታይለኖል ንብሎ ኣብዚ ዓዲ፣ ኣብ ገለ ዓዲ፣ ኣብ ዓድና ኮልና ኣስፕሪን ንብል ነርና። ሰልፍ ሜዲኬሽን ማለት እዩ ዝውን። እዚ ሽጋራ ወይ መስተ ሰልፍ ሜዲኬሽን ዓይነት እዩ። ነብሰ ፍወሳ፣ ነብስኻ ከተደንዝዛ፣ ነብስኻ ካብ ሕርቃን ድዩ ካብ ወልፊ ከተደንዝዛ ዝግበር እዩ። እዚ ብዝተኻእለ እቲ መስተ ብዓቐንካ፣ ሽጋራኻ ተኺልካ ብዓቕሊ ዝኣክል ሰዓታት ምድቃስ። እዚ ንሕማም ምፅዋርና ናይ ብሓቂ የማዕብሎ እዩ፣ የድሊ እዩ። ኣተሓሳስባኻ ምቕያር፣ ኣተሓሳስባና ብምቕያር እምበኣር ህይወትናን ህይወት ስድራናን ክንሃንፅ ንኽእል ኢና። ፀቕጢ ከነወግዶ ኣይንኽእልን ኢና፣ ከምቲ ዝበልናዮ ደጋጊምና። ክንከላኸሎ፣ ክንገጥሞ፣ ክንኣልዮ ግን ንኽእል። እዚ እዩ እቲ ክስታይና። ሕጂ እምበኣር ናብ መደምደምታ እየ ዝበዝሕ ዘለኹ። ምናልባት ክንደይ ይዛረብ እዩ እዚ ዶክተር፣ ተዛራባይ እዩ ብነብሱ ትብሉኒ ትኾኑ። ነገር ግን ናይ ብሓቂ እዚ ፀቕጢ በዚ ዝርርብ እዚ፣ በዚ ናይ ሰዓት፣ ሰዓትን ፈረቓን ዝርርብ ክውዳእ ኢለ ኣይኮንኩን። ከም ኣርእስቲ ክንሕዞ ክንራኸብ ከለና ሲ ሕጂ ቶፒክ ዘሎ ኮቪድ 19 ኣሎ፣ ፖለቲካ ናይ ዓድና ኣሎ። ፀቕጢ ከዓ እውን እትዎ ፕሊስ። ፀቕጢ ከ ከመይ ኣለኻ ሎሚ? ከመይ ወይ ነስተባህለሉ፣ ነለልዮ፣ ከመይ ትምክቶ ኣለኻ ክንብል ናብኡ እዩ ኣውራ ክደፍኣሉ ዝደሊ። እምበኣር ከም መደምደምታ፣ ከም ትፈልጥዎ ኻ እንዳ ዓበኻ እንተ ኣሪግካ ከድካ ኸዓ ለበዋ እንዲኻ ተብዝሕ። ብመደምደምታ ከም ለበዋ ዓይነት ገይረ ከሕልፎ፣ ፀቕጢ ንኹሉ ሰብ ዘጥቅዕ ናይ ግዜና ጠንቂ ዓበይቲ ሕማማት እዩ። ርኢና ኢና እቲ ሕማማት እንታይ እንታይ ምዃኑ። ንሕና ከም ህዝቢ ብዙሕ ፀቕጢ ኣሎና። ከም ንቡር ከዓ ንወስዶ ኣለና። ኣብዚ ንጠንቀቕ፣ ንቡር ኣይንውሰዶ። ፀቕጢ ንቡር ኣይኮነን። ከም ሰብና ብዘይ ፀቕጢ ክንነብር መሰል ኣለና። እቲ ማሕበራዊ ፀጋታትና ንጥቀመሉ እዋኑ፣ ንጥቀመሉ እዋኑ ሕጂ እዩ። ፍቕሪ፣ ሓድነት፣ ሓልዮት፣ ለውሃት፣ ርህራሄ ዝበልናዮ፣ እቲ ማሕበራዊ ፀጋታት፣ ሶሻል ካፒታል ዝበልናዮ ሕጂ እዩ። ኣብ ፈቐዶ ሃገራት ዝነብሩ ደቅና፣ መንእሰያትና ካብ ብፀቕጥን ነፍሰ ቅትለትን ነድሕኖም። ኣብዚ ዓቢ ተራ ይፅበየና ኣሎ። ዓቢ ተራ ይፅበየና ኣሎ። ምስ ሞቱ ንሬሳ ሳንዱቕ ገንዘብ ኣዋፅኡ ክንበሃል ከለና እንዳነባዕና ክነዋፅእ ትርጉም የብሉ። ወይ ኣህ ኣህ ኤርትራዊ ሃሊቑ ትርጉም የብሉ። እዚኦም ሓገዝ የድልዮም እዩ። ሓገዝ ከዓ ክንገብረሎም ንኽእል ኢና። ማሕበራዊ ሕውየት ነማዕብል። እዚ ሶሻል፣ እዚ ሂሊንግ ዝበሃል ንባዳደል ኣለና ኮይኑ ይስምዓኒ። ኣነ ብመሰረቱ ፖዚቲቭ ኣቲቲዩድ እዩ ዘለኒ ብዛዕባ ንሕና ሶሳይቲ። ምክንያቱ ከመይ እቲ ዝዓበናሉ ሶሳይቲ ናይ ተፋቐር፣ ሓቢርና ንብላዕ፣ ንፃወት፣ ሕድገት እዩ። ከምኡ እዩ ዘለኒ። ሕጂ ግን ኣብዚ ኢንተርነት ብዙሕ፣ ብፍላይ ኣብ ኢንተርነት ተኣትየ ምንቑቋር፣ ምክፍፋእ፣ ምብኣስ፣ ምፍልላይ ይበዝሕ ኣሎ። ማሕበራዊ ሕውየት የድልየና ኣሎ። ሓደ ካብቲ ዘስተባሃልናሉ ኣብ ገለ ቦታታት፣ ንኣብነት ኣብዚ መገዲ፣ ኣብ ሞል ክንራኸብ ከለና ሲ በጃኹም፣ በጃኹም ሰላምታ ንወሃሃብ፣ ሰላም ኢልና ንሕለፍ። ሰላም ባህልና ናይ ቀደም እዩ። ኣብ ዘይትፈልጦ ቦታ ኣብ ዓድና ተገሽኩም፣ ትገሹ ኣብ ዓድና ሰላም ኢሎምኻ ዘይትፈልጦም ወዲ መን ኢኻ ከማን ይብሉኻ። ወዲ መን ኢኻ ኢሎም ከማን ወለዶኻ ረኺቦም ንዓ ሻሂ ስተ፣ ንዓ ቡን ስተ እዝግሄር ይብሉኻ። በጃኹም ተረጋጊፅና ኣይንሕለፍ፣ ሰላም ንበሃሃል። ሃገራዊ ማሕበራዊ ሕውየት ነምፅእ። ከም ንህቢ ተጠርኒፍና መዓር ነፍሪ። ካብ ሃመማ ምዃን ንጠንቀቕ። ፋሕፋሕ እንተኢልካ ሃመማ ምዃን ይፅበየካ። እዞም ሕጂ ጂፕሲ ወይ ሮማ ዝበሃሉ ዓዲ ዘይብሎም ኣብ ኤውሮጳ ትፈልጡ ሰባት ትፈልጥዎም፣ ኣብ ፈቐዶ ኣጎሎታት ዝነብሩ ሰባት ካብ ዓዲ ህንዲ ዝነቐሉ እዮም ኣብ ኤውሮጳ ዘለዉ። ሕጂ ቅድሚ 1500 ዓመት ኣቢሉ እዞም ጂፕሲ ኣብኡ ማንነት የብሎም፣ ፓስፖርት የብሎም፣ ፋሕፋሕ ዝበሉ ከም ሃመማ ዝኾኑ ህዝቢ። ስለዚ ከም ንህቢ ተጠርኒፍና መዓር ነፍሪ፣ ካብ ሃመማ ምዃን ንጠንቀቕ። ምፍልላይ ሓደገኛ እዩ። ተመላላእቲ ደኣ እምበር ተጻረፍቲ፣ ተጻባእቲ ኣይንኹን። ተኾሓሓልቲ ዶ ተነዋወርቲ ትብል ጸርፊ ሰሚዐ ኣብዚ ቀረባ እዋን። ናይ ብሓቂ ከመይ ክንከውን ኢና ንደሊ? ተወሓሓልቲ ቃል ብቃሉ ክሕሉ ኣይንገብርን ኢና፣ ብፍላይ ሰብኡት ግን ትርጉሙ ይርዳእና ኣሎ። ንኮሓሓል፣ ንፀባበቕ፣ በጃኹም ንኮሓሓል። ይኣክል ንብሎ ዘለና ሕጂ ነቲ ስርዓት ጥራይ ኣይኮነን። ይኣክል ምንቑቋር፣ ይኣክል ምፍልላይ። እዚ ማይክሮ ኣግሬሽን ንግደፎ፣ ይኣክል። እዚ ንኣሽቱ መጥቃዕቲ ናብ ነብሲ ወከፍና ብንኣሽቱ እዚ ማይክሮ ኣግሬሽን ንብሎ እንተ ደኣ ኣጥቂዕና፣ ፅባሕ እውን እንተ ደኣ ቡምባ ረኺብናሲ ብቡምባ እውን ከጥቅዓና ክእል እዩ ማለት እዩ ሰብ እዚ። ስለዚ ማይክሮ ኣግሬሽን ንግደፍ፣ ምጥቕቓዕ ንግደፍ። እግዚኣብሔር ንኤርትራን ህዝባን ይባርኽ። ጽን ኢልኩም ስለ ዝሰማዕኩምን የቐንየለይ። ምናልባት ኣንውሕ ኣቢለልኩም ይኸውን፣ ግን እቲ ርእስቲ ስለ ዝደፋፍኣኒ እዩ። የቐንየለይ። Enter. Leaving menus. Edit. Type in text. Thank you. ላይክ። ዶክተር፣ ብጣዕሚ፣ ብጣዕሚ፣ ብጣዕሚ የቐንየልና። እዚ ፕሮግራም ዳርጋ ን2 ሰዓት ዝኣክል ክኸይድ ጸኒሑ፣ ሰፊሕን ነዊሕን ግን ከኣ ኣዝዩ ጠቓሚ ዓሚቕ ኣፍልጦ ዘለዎ ኣስተምህሮ ጸኒሑ። ስለዚ የቐንየልና፣ ብጣዕሚ የቐንየልና። ኣቐዲመ ዓንቶይ ኣብ መእተዊ ከመስግነኩም ዝግብኣኒ ከየመስገንኩኹም ዝሓለፍኩ፣ AN ሚድያ፣ ከምኡ ኸኣ ሓውና ስኒትና.com ዮሃንስ፣ ነዚ ፕሮግራም ኣብ ምስናድ ምሳና ስለ ዘለኹም የቐንየልና። ንኹልኹም ነቶም ነዚ ፕሮግራም ትከታተልዎ ዘለኹም፣ ኣብ ሕድሪ ጀጋኑና ዘለኹም የሕዋት ኩኑ፣ ኣብ ሕድሪ ጀጋኑና ፌስቡክ፣ ከምኡ እውን ኣብ ዩቲዩብ ላይቭ ብመንገዲ AN ሚድያ ፌስቡክን ብመንገዲ AN ሚድያ ዩቲዩብን ትከታተልዎ ዘለኹም ኩልኹም ከኣ፣ ነዚ ፕሮግራም ጠቓሚ ኮይኑ ክትረኽብዎ ተስፋ ገብር። ኣዝዩ ሓጋዚ፣ ንብዙሕ ዝተንከፈ፣ ብፍላይ ነዚ ዘለናዮ ህሉው ኩነታት ብዕምቆት ዝፈተሸ፣ ኣብ ነብሲ ወከፍና ዘሎ፣ ኣብ ገገዛና ዘሎ ጸገማት፣ I think፣ እንዳኣተወ ክጋልህ ዝጸንሐ ኣስተምህሮ ኮይኑ እዩ ዝስምዓኒ ንዓይ። ኩላህና ኸኣ ካብዚ ሕጂ ክንረኽቦ ዝጸናሕና ኣስተምህሮ ብዙሕ ሕቶታት ክነልዕል ከም ንኽእል ርግጸኛ እየ። ስለዚ እዚ ቀዳማይ ክፋል በዚ ከብቅዕ እዩ። AN ሚድያ ነቲ ቀዳማይ ክፋል ኣብዚ ክትዓጽውልና ንእሽተይ ናይ ዕረፍቲ ግዜ ክትህልወና እያ። ኣብዛ ናይ ዕረፍቲ ግዜ ኣያና ዶክተር፣ 2 ሰዓት ምዝራብ ቀሊል ኣይኮነን። ንስኻ እውን ጎረረኻ ተዓራሪ ኣቢልካ ክትምለሰና ምእንቲ፣ ማይ ዶ ሻሂ ዶ ኣብቲ ከባቢኻ ክትብል ንበዓልቲ ቤትካ ብሽም ሕድሪ ጀጋኑና እዚአን ጋብዝዮ ንብል ኣለና። ሞኒ ምናልባት ስጋዕ ከምኡ ትገብር ንእሽተይ ዕረፍቲ ክትህልወና እያ ማለት እዩ፣ ናይ ዕረፍቲ ግዜ። እቶም ነዚ ትስንድዎ ዘለኹም ከኣ እቲ ቀዳማይ ክፋል ዓጺኹም ንኻልኣይ ክፋል ምድላው ክትገብሩ ኢኹም። ድሕሪኡ ኣብ ካልኣይ ክፋል ኣብ ናይ ሕቶን መልስን ክንኣቱ ኢና። ስለዚ ኣብቲ ናይ ሕቶን መልስን፣ ኣብዚ ምናልባት ክበርህ ዘለዎ ዘይተተንከፈ ወይ እውን ተተንኪፉ ምናልባት ገለ ሕቶ ዝፈጠረልኩም እንተ ደኣ ኣለኹም፣ ኩልኻትኩም ኣሕዋት ኤርትራውያን ሕቶታትኩም ኣዳሊኹም ጽንሑ። ቀጺልና ናብቲ ናይ ዕረፍቲ ግዜ ክንኣቱ ኢና ማለት እዩ። ምናልባት ቅድሚ ኣብ ዕረፍቲ ግዜ ምእታውና፣ ሓድነትና ትብልዮ ተለኪ ንእሽተይ ርእይቶ ክንሰምዕ እሞ ድሓር ናብ ናይ ዕረፍቲ ግዜ ክንኣቱ። ኣያና ዶክተር ግን፣ ዕረፍትኻ ክትጅምር ትኽእል ኢኻ። ሙዚቃ ምስ ወዳእና ኸኣ ክንጽውዓካ ኢና፣ እንደገና ናብቲ ናይ ሕቶን መልስን ግዜ ክንኣቱ ኢና ማለት እዩ። Thank you. Thank you, ጎተና። ኦኬ፣ በቃ ውረድ ሓንሳእ ኣያና። ደሓን፣ እከታተለካ ኣለኹ ታሕቲ። ሕራይ። ሕራይ። ግርም፣ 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 ሕራይ። እሞ ብዛዕባ ስትረስ እዩ ክምህረና ጸኒሑ። ሓደ ካብ ስትረስ ናፍቖት ናይ ሃገርና ክብለና ጸኒሑ ዶክተር። I think ንዑ ደኣ ተመሊሽ ናብ ስትረስ ከይነእትዎ እምበር፣ እስከ ኣብቲ ናፍቖት ገጽና ክነብል፣ ኣብ ናፍቖት ገጽና። ዓድና ክንዞራ ኢና ሕጂ። ዓድና ክንዞራ ኢና። እዛ ሙዚቃ እዚኣ ብመጀመርያ ንዶክተር ኢና ንጋብዞ ዘለና። ኣብቲ ናይ 70ታት፣ ናይ 60ታት ዕድሚኡ ናብቲ ናቱ ተዘክሮ ክንመልሶ ኢና። ብኡ ጌርና ኸኣ ክነናፍቖ። ግን ኣይ ቲንክ ካብ ስትረስ ወፂኡ ክፀንሓና ከዓ ተስፋ ንገብር። እሞ ናብታ ሙዚቃ ክነብል ኢና። ከምቲ ኣቐዲመ ዝበልክዎ፣ ኤኤን ሚድያ ይኹን ስኒትና.com ኣብ ካልኣይ ክፋል ዝያዳ ክትስንዱ ምእንቲ ንካልኣይ ክፋል ምድላዋት ጌርኩም ፅንሑ። የቐንየለይ።